ነፍሳተ ኣግብርቲከ ወኣእማቲከ ዓንደ ሚካኤል፣ ምህረተኣብ፣ ተስፋሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣይትውሰደና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አዕብዮ ካህናት ወአዕብዮ ዲያቆናት ዕሩያን ወአእሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ረሲእክሙ ድሉዋነ ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ሰላም ለማርያም ዐጽፈ ወልድ ዋሕድ ወመጸር ሕያው ዘነድ ለድንግልናሃ ይደሉ ሰጅድ ለማርያም ዘይቤ ይሰግድ መጸፍተ መብረቅ በሊ በርእሱ ለይረድ። ተፈሥሒ ማርያም ለአዳም ፋሲካሁ ወማዕዶታ ለሔዋን እንተ ኢተዐጽመ ገቦሁ ግእዛነ እሙ ኮነ ለወልድኪ በትንሣኤሁ በወርኃ ዕብረትኪ እግዝእትየ ዘኢይትረከብ ከማሁ። መኑ ዘይቴክዝ ወመኑ ዘይላሁ። ተፈሥሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስአኒ ምናሴ ኃይለ ተአምርኪ ዝንቱ ሶበ ናጨርሕ ውዳሴ ኅትም ፍጽመ ዚአነ በማኅተመ ቅድስት ሥላሴ አርእስተ አቃርብት ንኪድ ወንቀጥቅጥ ከይሴ። ተፈሥሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ሥርወ ጉንዱ ያስተፌሥሐኒ ጥቀ ዜና ተአምርኪ ለለ አሐዱ አይሁድሰ ሶበ መንክራትኪ ክህዱ ሕያዋኒሆሙ ሲኦለ ወረዱ። ነአኵተኪ ማርያም ወንሴብሐኪ ወትረ ሠርከ ወነግሀ ኵለ አሚረ። ኃይለ ተአምርኪ ዝንቱ ሶበ ንሬኢ ኅቡረ ለልበ ጠቢባን መላእክት ዘያረስዖሙ ምክረ ወለሕፃናት ይከሥት ስውረ። አኵተኪ ማርያም ወሃቢተ ጸጋ በከንቱ እስመ አልዐልክኒ ሊተ እመሬተ ምድር ወእምታሕቱ። አንሥኦተ ነዳይሰ ወአሎምክኒ ጊዜ ድቀቱ እወ እወ ለልብኪ እስመ ከማሁ ሥምረቱ ወለዘኒ ፈቀድኪ ታሠንዪ ሎቱ። ጽብሒ ማርያም ኢለይትጸብኡኒ በጻሕሉ ተአምርኪ ታርኢ ተአምርኪ ታርኢ ወልደ ወልድኪ በቀሎ ይብል አብድ እግዚአብሔር የሀሉ ሶበ ላዕሌሁ ፍጡነ ኢያርአየ ኃይሎ። ንዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጾር ወጸላኢ። እስመ ፈታሒት አንቲ ማእከለ ግፉዕ ወገፋዒ ብፁዕ ብእሲ ድቀተ ጾሩ ዘይሬኢ ወብፁዕ ካዕበ ፍታሕኪ ሰማዒ። ዝውእቱ ዕድሜ ሣህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ትከሴ። እስከ ማእዜኑ ይሄሉ ማእከለ ብካይ ወእንባዜ ኦ ናዛዚ እንተ ወለድኪ ናዛዚ ኦ ንግሥት በቋዒት ብቁል ይእዜ። ሙሴ ነቢይ አመ ኀዘቢሁ ቁስሉ ተአምረ ገብረ ለአርዌ ምድር በምስሉ። እምዝኒ የዐቢ ኃይለ ተአምርኪ ንግሥተ ኩሉ ወሀበተ ተክለ ለዋሕድኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ፈሪሆቶኪ ማርያም ቀዳሜ ኩሉ ታዕቆ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምርኪ ይሴብሕ በቃለ መዝሙር ወመሰንቆ ውስተ ተአምርኪ እግዝእትየ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ። ምንተ ረከቡ ካህናተ ሐሊባ ወሃላ መንክራተ አምላክ ዘርእዩ እምሰኪኖ ንስረ ገልገላ። ካህናተ ቤትኪሰ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይመልኡ ሰግላ። ይቴክዝ አብድ ሶበ ልቡ ጥበብ ወህዱእ በየአእምሮቱ አብዝኀ ሕማመ ዘይፈደፍዶ። ብፁዕሰ ለፍቅርኪ ዘይጸምዶ በቅድመ ሥዕልኪ እግዝእትየ ለለ ጊዜ ያነሥእ እዶ ተስፋሁ ይረክብ ወይፈጽም መፍቅዶ። ዕቀብኒ በተአምርኪ ወአድኅንኒ እምማቴ ከመ አድኀኖ ወልድኪ ለኤንያስ ወልደ አማቴ። መዋዕለ ዕረፍት አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቲ ኅብስተ ስብሐትኪ ወፍቅርኪ ስቴ። ሴስይኒ ማርያም ለጸማድኪ ሐሳብ ኅብስተ አእምሮ ሠናይ ወወይነ ጥበብ። መኑ ፈድፈደ ኃጢአትየ እምተዘክር እግዝእትየ በርኅራኄኪ ዕፁብ ከመ አስተይኪዮ ማየ ለጽሙእ ከልብ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም ጊዮርጊስ የዋህ እንበለ መስፈርት ወዓቀን ከመ እግዝእትከ ቡርክት ማርያም እስመ ርኅሩኀ ልብ አንተ እምበቀል ወቂም። ኦ ፍጡነ ረድኤት በብዙኅ ጾታ ከመ እግዝእትከ ርግበ ኤፍራታ በሰማይ በላዕሉ ወበምድር በታሕታ አመ ለከ ጊዮርጊስ በስመ እምከ ቴዎብስታ ሞገሰ ስምዕ ሀበኒ ከመ ስምዕከ መንታ። ኦ ፍጡነ ረድኤት እምሩጸተ ነፋስ እምርጸተ ነፋስ ወዐውሎ ለዘይጼውዐከ በተወክሎ። ጊዮርጊስ ቅረብ ለምሕረት ወለተሣህሎ ተወከፍ ወትረ ጸሎተነ ወቃለ ጽራሂነ ኩሉ። እስመ ልበ ኣምላክ ርኅሩኅ በኀቤከ ሀሎ። ሰላም ገብርኤል መልአክ ኦ እግዝእትየ ማርያም ሰላም ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዖ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎሙ ለነገሥት ዘአድኀንኮ ለይስሐቅ እምነ መጥማይ ዘመራሕኮ ለያዕቆብ በውስተ መንገድ ወአስተርአይኮ በዳኅረ ሌሊት በኀበ አቀሞን ለሐወል ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትካ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ንዓኻ እዩ፣ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ኣስተስርይልና ናብቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ እግዚኦ ዘሃደፍኮ ለነበስቶ ታቦት ወለዳንኤል እምአፈ አናብስት ወለሶስና ምድረ በናት ለያዕቆብ ምስም ሳቢ ረድኤት ዘመራሕኮሙ ለሕዝበ መከ መዓልተ በደመና ወኩለ ሌሊተ በአዕዋነ እሳት ወተናገርከ በደመ ነቢያት ወአስተርአይከ ጸጋከ ላዕለ ሐዋርያት እንዘ ጉቡኣን እሙንቱ ውስተ አሐዱ ቤት ወረደ ላዕሌሆሙ መንፈስ ቅዱስ ከመ እሳት ወተናገሩ በነገረ ኩሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማኅበረነ በኩሉ ጊዜ በኩሉ ሰዓት በአሐዱ ወልድከ ዘቦቱ ለከ ምስለ ቅዱስ መንፈስ ይእዜኒ ወዘልፈኒ ወለዓለመ ዓለም። ወካዕበ ናስተበቍዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ለታረምሙ አብስዉ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ተድልዩ ቅድመ ሰላም ለክትስክ ድንግል መዓዘ ኣብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርስኪ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ምክረ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም፣ ለእግዝእትነ ማርያም ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። ክርስቶስ። በእንተ ማርያም በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሉ ይክፍለነ። ሰአሊ ለነ ማርያም ለለጸአቱ ተግባረ እደዊሁ ለወልድኪ ኢንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምነ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ኣብ ጭንቂ መከራ፣ ኣብ ጸበባ ንዘለዉ መሰሮ ፍጠረሎም። ወሊድና እነዕብዮም ዘለና ባርኸልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ካብ ነፍሲ ጥፍኣት፣ ካብ ስጋ ጉድኣት መላእኽትኻ፣ መላእኽቲ ምሕረት ልኢኽካ ኣጽልለና። እዚ ጾም እዚ ድማ ነቢያት ከም ተቐበልካሎም ንዓና ድማ ተቐበለልና። እስኻ እትሪኦ፣ እስኻ እትቕበሎ ጾም ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ነፍሳተ ኣግብርቲከ ወኣእማቲከ ዓንደ ሚካኤል፣ ምህረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሓድገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ። ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰረብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኣንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። አስተርእየ ጸሎት አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ብሕያዘ ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኰንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ ኣምላክነ። እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወንትሣቃንሰ እምግባሮሙ ትምሕሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሓሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሓሪ ኃጢአተነ አስተስሪ። ወአድኅነ ወአድኅነ ወተዘከረነ። ተማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህልከ መላእክት እምኀቤከ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘተዘከርካ። እስመ መሐሪ አንተ። ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰናይ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘተሣህሎ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላክ ምሕረት። አማኀፅን ነፍስየ። ኀበ ንጉሥ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኀፅን ነፍስየ። ንጉሠ ስብሐት። አማኀፅን ነፍስየ። እግዚእየ ወአምላክየ። አማኀፅን ነፍስየ። ምግባረ እኩይ። አድኅና ለነፍስየ። ኀበ አምላከ ምሕረት። ሐፅን ነፍስየ። ኀበ ንጉሠ ስብሐት። ሐፅን ነፍስየ። በእግዚእየ ወአምላክየ። ሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ረዳኤ ምንዱባን። ንሕነ ኀቤከ ተማኅፀነ። ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ዐቀብከነ እምሠርክ እስከ ነግህ ዕቀበነ እግዚኦ። እምነግህ እስከ ሠርክ። ወበከመ ዐቀብከነ እምሠርክ እስከ ነግህ ዕቀበነ እግዚኦ እምነግህ እስከ ሠርክ። ዐቀብከነ እምሠርክ እስከ ነግህ ዕቀበነ እግዚኦ እምነግህ እስከ ሠርክ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ማእከሌነ ኢትርሐቅ። ኃጢአተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ኀቤቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ናይ ኣብ ሰላም፣ ናይ ወልድ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። ቅዱስ እግዚኣብሔር ኣምላኽና፣ ጸሎትና፣ ለመናና፣ ምህላና፣ ጾምና፣ ኩሉ ዕጣንና፣ መስዋእትና ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ መወዳእታ ኩልና ድማ ዘጸብቕ ግበረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾምን ጸሎትን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ነፍሳተ አግብርቲከ ወአእማቲከ ዓንደ ሚካኤል፣ ምህረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተኣምረ ማርያም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙ ነገረኩም ያዕውየ ፍቁራን ቤተ ክርስቲያን፣ እግዚአብሔር ይባርክኩም ወያርባሕ እንጣልበቢኩም ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ፣ ጸሎታ፣ በረከታ፣ ምሕረተ ፍቁር ወልዳ የሀሉ ምስለ ኩልነ ህዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ዘልቡና፣ ስምዑ በእዝንክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ይልመድ ለመንግሥተ ሰማያት እግዝእትነ ማርያም ለቅድመ ዓለም በእንተ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወተ በልዐ አዳም ለብስታ መረቅ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ ምክርታት ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አዕጹቅ ዘሰመየቶ ወአድብር ዘግራክ መለቶ አለ ዘክላሌቶ አብጽሖቶ ባሕቱ ንስቲተ እነግረክሙ መጠነ ተክለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል 13 ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ድንግልና ለምሉእ ሰብእ ለመላእክት ተክሉ ድንጋሌ ሕሊና እስመ አበሰ ውህብቶተ ወወረዱ እምድኅረ ቦአ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፋ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤታ ለመንፈስ ቅዱስ። ይትከሀለነ ብሂል ለዘእንበለ ኃጢአት አልቦ ዘጾረ እሳተ አልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት፣ እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና፣ እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ፣ እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናይ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ሥዕላ ስግዱ ወይቤሉ ኵሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእወድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ዘበአማን ዘኀሠሠ ለበግዕ ወሰበሮ ከበሮ ጾረ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን እመ ተገደፋ እግዚአብሔር ሰደኝ። ተፈሥሒ ኦ እግዝእትየ ማርያም ድንግል ምድር ቅድስት እንተ በጽሐኪ እግዚአብሔር ዘይጼዐን ዲበ ደመና ብሩህ አውሰትኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ዘበአማን ዘኀሠሠ ለበግዕ ወሰበሮ ከበሮ ጾረ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን እመ ተገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ማርያም ምድር፣ ተፈሥሒ ኦ እግዝእትየ ማርያም ዘሠምረ ብኪ እግዚአብሔር ትብል እምኔኪ ቃል ዘንሰግድ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቅመ ኢትኩናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ፣ እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወሰመይኪ እሞ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም። ወሀሎ አሐዱ ብእሲ እምዘመደ ይሁዳ ዘይሰመይ ኢያቄም ወአውሰበ ብእሲተ እምዘመደ ካህናት ዘትሰመይ ሐና ወክልኤሆሙ ኄራን ወሥሙራን እሙንቱ ወየሐውሩ በሕገ እግዚአብሔር። ወብእሲቱሰ መካን ወነበሩ እንዘ የሐዝኑ ወይቴከዙ በእንተ ዘአልቦሙ ውሉድ። ኵሎ አሚረ የሐውሩ ኀበ ቤተ እግዚአብሔር ወያቀርቡ ጸሎተ ለእግዚአብሔር በብካይ ብዙኅ ወበዐቢይ ገዐር ከመ የሀቦሙ ወልደ ወይክፍሉ እምንዋዮሙ ለነዳያን ወለምስኪናን ወለቤተ እግዚአብሔር። ወነበሩ እንዘ ይሴፈዉ ተአሚኖሙ ከመ ይትወከፍ እግዚአብሔር ስእለቶሙ ወየሀቦሙ ወልደ። ወአሐተ ዕለተ ወፅኡ ኢያቄም ወሐና ብእሲቱ ወቦኡ ውስተ ገነት ወእንዘ ይቀውሙ ለጸሎት ነጸሩ አርጋበ እንዘ ይትፌሥሑ ምስለ ውሉዶሙ ወርእዮሙ ሐዘኑ ወተከዙ በእንተ ዘአልቦሙ ውሉድ እምብዝኀ ሐዘኖሙ ደቀሱ ወኖሙ። ወርእየት ሐና በንዋማ ከመ ለብእሲሃ ኢያቄም እኁዝ ውስተ እዴሁ በትር ወይእቲኒ በትር ጸገየት ወፈረየት። ወካዕበ ዓዲ ውእቱኒ ርእየ ከመ ውስተ ሕፅና ለሐና ሠናይ ፍሬ ወጥዑም ወአልቦ ዘይትማሰሎ እምነ ኵሎን ፍሬያት። ወነቂሆም ንዋሞሙ ተፈሥሑ ወተናገሩ በበይናቲሆሙ በእንተ ዘርእዩ በንዋሞሙ ወሰብሑ ለእግዚአብሔር። ወእምዝ አተዉ ውስተ ቤቶሙ እንዘ ይብሉ ፈቃደ እግዚአብሔር ለይኩን። ወእምድኅሬሁ ፀንሰት ሐና ወተዐውቀ ፅንሳ ወበጽሐት ለእግዚአብሔር ወትቤ ወልደ ዘወሀብከኒ እሁብ ቍርባነ ለእግዚአብሔር። ወነበረት እንዘ ትዌስክ ጾመ ወጸሎተ ወትሁብ ምጽዋተ ለነዳያን ወለምስኪናን በፍሥሓ ወበሐሤት። ወትቤ በልባ ምንተኑ አዐስዮ ለእግዚአብሔር በእንተ ኵሉ ዘገብረ ሊተ። ወትትሔረም እምኵሉ መብልዕ ርኩስ ወታፈደፍድ ሰጊደ ወስኢላ ኀበ እግዚአብሔር ከመ ይዕቀብ ላቲ ዘወሀባ። ወእምድኅረ ስድስቱ አውራኅ ተዐውቀ ፅንሳ ለሐና ወሰምዑ አዝማዲሃ ወአዝማደ ምታ ወመጽኡ ኀቤሃ ወይቤልዋ ምንትኑ ዝ ነገር ዘመጽአ ኀቤኪ እምድኅረ ኀለፈ መዋዕልኪ። ወገሰሱ ከርሣ ከመ ይርአዩ ፅንሳ ወሀለወት አሐቲ ብእሲት ወለተ አርሳባን እምአዝማደ እማ ለቅድስት ሐና ዘዕውርት ዓይና። ወገሰሰት ዓይና እንዘ ኢተአምር ወኢምንተኒ ወበጊዜሃ ሐይወት። ወትቤላ ለብፅዕት ሐና ብፅዓን ለኪ ኦ ሐና እስመ እምፍጥረተ ዓለም አልቦ ዘከማኪ ዘይፌውስ በከርሡ አዕይንተ ዕውራን። ወሰገዱ ላቲ አዝማዲሃ ወከብረት በላዕሌሆሙ ብፅዕት ሐና ከመ ፀሐይ ዘይከብር እምነ ኮከበ ጽባሕ። ወተሰምዐ ዜናሃ ውስተ ኵሎን በሐውርት ወያመጽኡ ኵሎ ድውያነ ወኵሎ ሕሙማነ ወይግስሱ ከርሣ ወይትፌወሱ። ወይቤሉ ኵሎሙ እንዘ ሀሎ በከርሣ ይፌውስ እፎኑ ይከውን ሶበ ይትወለድ። ወሰሚዖሙ ደቂቀ እስራኤል አንገለጉ። ወይቤ ምንተ ንብል በእንተ ዝንቱ ግብር እስመ ናሁ ኢያቄም ወሐና ሠጠጡ መንግሥተ እስራኤል። ፀንሰት ሐና በከርሣ ትፌውስ ድውያነ ወትነግሥ ላዕሌነ። ወይቤሎሙ አሐዱ እምኔሆሙ ዝኑ የዐቅፈኩምኑ እኬ ንቅትሎሙ በውግረተ እብን በከመ ጸሐፈ ሙሴ። ወተአደሙ ኵሎሙ። ወበጊዜሃ መንፈቀ ሌሊት ወረደ እምሰማይ መልአክ ዘስሙ ገብርኤል ወይቤሎሙ ለሐና ወኢያቄም ተንሥኡ ኦ ክቡራነ ዘመድ። ወወሰዶሙ ደብረ ሊባኖስ ወተወልደት በህየ ማርያም ስማ ምልእተ ሞገስ ወግርማ ወለነኒ ታድኅነነ እመሥገርተ አርዌ መስቴማ። ንግባእኪ ኀበ ጥንተ ነገር። ወሶበ ተፈጸመ መዋዕለ ፅንሳ አመ አሚሩ ለግንቦት ወለደት ወለተ እንተ ትበርህ እምፀሐይ ወሥነ ራእያ ይጥዕም እመዓር ወሰኮር ወጼና መዓዛሃ ይሠኒ እምኵሉ አፈው። ወሶበ ሰምዑ አዝማዲሃ ወአግዋሪሃ ተፈሥሑ ዐቢየ ፍሥሓ ወተጋብኡ ወመጽኡ ኀቤሃ። ወሶበ ርእዩ ወለታ አንከሩ ወተደሙ ፈድፋደ ወተባሀሉ በበይናቲሆሙ ወይቤሉ ወአልቦ ዘርኢነ ግሙራ ዘከመዝ ወለት እስመ ጸጋ እግዚአብሔር ምሉእ ላዕሌሃ ወብርሃነ እግዚአብሔር መልአ ኵሎ አባላ። ወነበሩ ሰብዓተ መዋዕለ እንዘ ይትፌሥሑ ምስለ ኢያቄም ወሐና ብእሲቱ ወይነግሩ ዕበያቲሁ ለእግዚአብሔር ወሰመይዋ ለወለት ማርያም ዘውእቱ ጸጋ እግዚአብሔር ብሂል። ወሶበ ፈጸሙ ሰብዓ መዋዕለ አተዉ ውስተ አብያቲሆሙ በሰላም። ወነበሩ ኢያቄም ወሐና እንዘ የሐጽኑ ወለቶሙ ማርያምሃ 3 ዓመተ እንዘ ይሴብሕዎ ወየአኵትዎ ለእግዚአብሔር በእንተ ወለቶሙ ኵሉ ወበእንተ ዘገብረ ሎሙ። ወአፈድፈዱ ገቢረ ሠናይ በጾም ወበጸሎት ወይሁቡ ምጽዋተ ለነዳያን ወለምስኪናን። ወሶበ ተፈጸመ 3 ዓመት እንዘ የሐጽኑ ማርያምሃ ወለቶሙ በንጽሕ ትቤሎ ሐና ለኢያቄም ምታ ተዘከር ኦ እኁየ ዘተካየድነ ለእግዚአብሔር ነሀብ ወለተነ ቍርባነ ለቤተ እግዚአብሔር ሕያው ከመ ኢተካየድነ ወለተነ በምድር ዘእንበለ ለቤተ እግዚአብሔር። ወሶበ ሰምዐ ኢያቄም ዘንተ ነገረ እምብእሲቱ ሐና ተፈሥሐ ዐቢየ ፍሥሓ ወአስተጋብአ ኵሎ ዘይከውን ለፍኖት ወአምኃ ለቤተ እግዚአብሔር። ወጸውዑ አዝማዲሆሙ ወአዕርክቲሆሙ ወኵሎ ሰብአ ቤቶሙ ሖሩ ወነሥኡ ወለቶሙ ወአብእዋ ውስተ ቤተ መቅደስ። ወሶበ ሰምዑ ካህናት ወኵሎሙ እለ ሀለዉ ውስተ ቤተ መቅደስ ወፅኡ ለቀበላሆሙ ወተአምኅዎሙ በአምኃ መንፈሳዊት ወአስተብፅዕዎሙ ለኢያቄም ወለሐና ብእሲቱ ወለወለቶሙ ማርያም ወአንበሩ እደዊሆሙ በላዕሌሆሙ ወባረክዎሙ ዐቢየ ቡራኬ ወይቤልዎሙ በአማን ነጸረ እግዚአብሔር ላዕለ ሐዘንክሙ ወአስተፍሥሐክሙ በዛቲ ወለት ኄርት። ወይቤልዋ ለእግዝእትነ ማርያም ሰላም ለኪ ኦ ብፅዕት ወኅሪት ለእግዚአብሔር። ወነሥእዋ ወሐቀፍዋ ወሰዐምዋ ወአብእዋ ውስተ ቤተ መቅደስ ኣመ 3 ለታኅሣሥ በሰላመ እግዚአብሔር። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስሌነ ለዓለመ ዓለም አሜን። ረድኤታ ለዛቲ እግዝእትነ ቅድስት ማርያም ወላዲተ ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ናዛዚትነ ማኅፀን ወኃይለ ውርዘትነ እምርሳን ኦ ማርያም ተስፋ ለቅዱሳን። በጊዜ ጸሎት ወዕጣን ወጊዜ ቁርባን ለናዝዞ መካን ወላዲተ አምላክ ማርያም። እንበለ ሰብሳብ ወሩካቤ ዘአቅረብኩ ለኪ ንስእተ ቃለ ይባቤ በረከተ አፉኪ መዓዛ ለነዳይ ብእሲ ለነዳይ ብእሲ ወለዘረከቦ ኢሳያስ። ስብሐት ለኪ ማርያም። በኍልቈ መላእክት አርያም። ስብሐት ለኪ ማርያም። በኍልቈ ጻድቃን ዘገዳም። ስብሐት ለኪ ማርያም። በኍልቈ ርድእቱ ለዝናም። ስብሐት ይደሉ ለተአምርኪ ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና፣ ጾምና ባርኸልና፣ ቀድሰልና፣ ነቢያት ከም ተቐባልካሎም ተቐበለልና፣ ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ነፍሳተ አግብርቲከ ወአእማቲከ ዓንደ ሚካኤል፣ ምህረተኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወነዓ አድኅነነ ሚካኤል ርድአነ በጸሎትከ ተማኅፀነ። አርዌ ርጉም የማነ ወኢይምስጠነ እምነ ገነቱ ዘኬዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ኪዳኑ ለክርስቶስ ንጉሠ ስብሐት ትንብልና ስእለቱ ወአስተብቍዖቱ ያድኅነነ እምዕለት እኪት ወእምሰዓታተ መንሱት እምሐጽ ዘይሰርር በመዓልት ወእምግብር ዘየሐውር በጽልመት ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ በውስተ አሐቲ ሀገር መሃይምን ወጻድቅ ዘይፈርሆ ለእግዚአብሔር ወይገብር ምሕረተ ለነዳያን ወለምስኪናን ወይሴፎ ትንብልናሁ ለቅዱስ ሚካኤል ሊቀ መላእክት ወይገብር ተዝካሮ አመ 12 ለለወርኁ። ወዝኩ ብእሲ ኮነ ይትጌበር ግብረ ማሕረስ። ወእምድኅረ ዝንቱ ነገር በአሐቲ ዓመት ሐጸ ወጠፍአ ፍሬ ምድር ለውእቱ ብሔር ዘሀለወ ቦቱ። ወውእቱ ብእሲ ፈራሄ እግዚአብሔር ሐለየ ወይቤ ምንተ እገብር ተዝካሮ ለቅዱስ ሚካኤል ሊቀ መላእክት። ወኮነ ነዳየ ወምስኪነ ወጽኑሰ ወኢተርፈ ውስተ ቤቱ ምንትኒ ወለብሰ ጸርቀ ወፈድፈደ ላዕሌሁ ዐቢይ ተጽናስ ወኀጥአ ዘይበልዕ ወይሰቲ ወይለብስ ወኮነ ኅጡአ እምሲሳየ ዕለት ወአኀዞ ረሃብ ወጽምእ ወንዴት። 55፣ 56። እሺ። ወረከቦ ዐቢይ ሐዘን ወደክመ ኃይሉ ወለስሐ ጽንዑ ወኮነ ከመ ዘአንኰለሎ ስካረ ወይን ወስእነ ተንሥኦ እምስካቡ ወእምንባሩ ወእምብዝኀ ረሃቡ ሐዚኖ ኖመ ወኮነ ከመ ምዉት በይእቲ ዕለት ወበይእቲ ሰዓት። አሜሃ ይእተ አሚረ መጽአ ኀቤሁ ወወረደ ቅዱስ ሚካኤል ሊቀ መላእክት ዘይብል ምሕረተ ለሰብእ ዘይስእል ምሕረተ ለሰብእ እስመ በዲበ ሠናይቱ ለሰብእ ተአዛዚ ወአልቦ ዐቅም ለሠናይቱ። ወሶቤሃ አስተርአዮ ቅዱስ ሚካኤል ሊቀ መላእክት በይእቲ ጊዜ ለውእቱ ብእሲ ክቡር ወይቤሎ ኦ ፍቁርየ ወምእመንየ ዘትገብር ተዝካርየ ለምንት ተሐዝን ወትቴክዝ? ተንሥእ በጽባሕ ፍጡነ ወኢትጐንዲ ወይጽናዕ ልብከ ወኢይድከም ኃይልከ። ሑር በጕጕኣ ኀበ ጽንፈ ባሕር ወደይ መርበብተከ ውስተ ባሕር ዮጊ እስመ ይትአኀዝ ለከ ዐቢይ ዓሣ ወየዐርግ ለከ ወእግዚአብሔር ይውህበከ ክብረ ወብዕለ ወናሁ ትረክብ ዐቢየ በረከተ ውስቴቱ። ወአነሂ ኢይትፈለጥ እምኔከ ወእሄሉ ምስሌከ ኢየኀድገከ ወኢይሜንነከ ወኢይሜጥወከ ለንዴት ወለተጽናስ ግሙራ ወኃይለ እግዚአብሔር የሀሉ ምስሌከ። ወዘንተ ብሂሎ ተሰወረ እምኔሁ ቅዱስ ሚካኤል ሊቀ መላእክት ወዐርገ ውስተ ሰማያት በዐቢይ ስብሐት። ወሶበ ነቅዐ እምንዋሙ ውእቱ ብእሲ አእመረ ከመ እምኀበ እግዚአብሔር ኮነ ዝንቱ ነገር። ወሶበ ኮነ ጽባሐ ተንሥአ በኃይል ወሖረ በጕጕኣ ኀበ ጽንፈ ባሕር በከመ ነገሮ መልአከ እግዚአብሔር ቅዱስ ሚካኤል ወወደየ መርበብቶ ውስተ ባሕር በከመ አመሮ ቅዱስ ሚካኤል ሊቀ መላእክት። ወተሠገረ ሎቱ ዐቢይ ዓሣ ወከሠተ አፉሁ ወረከበ በውስቴቱ ወርቀ ጽሩየ ወፍቱነ በእሳት ወንጡፈ። ወእምድኅሬሁ ተፈሥሐ ፈድፋደ ወአእኰቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ዘኢኀደጎ በንዴቱ ወተጽናሱ ዐቢይ። ወነሥአ ውእተ ወርቀ ወአተወ በፍሥሐ ዐቢይ። ወእምዝ አግበረ ሥዕሎ ለቅዱስ ሚካኤል ሊቀ መላእክት እምውእቱ ወርቅ ወአሰርገዎ ሰርጐ ሠናየ ወሰቀሎ ወአንበሮ ውስተ ቤተ ክርስቲያን ቅድስት በዐቢይ ክብር ወስብሐት። ወኢያንተገ ገቢረ ተዝካሩ ለቅዱስ ሚካኤል ሊቀ መላእክት አመ 12 ለኵሉ አውራኅ እስከ አመ ሞቱ። ትንብልናሁ ወአስተብቍዖቱ የሀሉ ምስሌነ ለዓለመ ዓለም አሜን። ኪዳንከ ጽኑዕ ዘይባልሕ መከራ፣ እስመ መርበቦሙ አንተ ለትጉሃነ ሰማይ ሐራ፣ ቅዱስ ሚካኤል ድሙጸ ስብሐት ከመ እንዚራ፣ ስደደኒ በአክናፊከ ውስተ ኤዶማዊ ደብተራ፣ ሀለዉ ኤልያስ ወዕዝራ። ኦ ሚካኤል ቅድመ መንበሩ ለልዑል። ኢየሱስ መሐረነ። ናይ መልኣክ ሚካኤል በረኸቱን ረድኤቱን ይውረደልና። ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸውዖ፣ ከመ ይባርኩነ የፈኑ አርጋዎ ለጸባኢነ ጸብኦ ወልታሁ ነሢኦ። ኢየሱስ ክርስቶስ ለአዕጽምቲሁ ምስሌሁ፣ መስቀለ ሞቱ ቅድሜሁ፣ ዐዘቅተ ወይን ገባሁ፣ ቅድመ ቍርባነ አምልኮ ሥጋሁ፣ ያብአነ ቤተ መራሁ ውስተ ደብተራሁ፣ አመ ይትጋብኡ ለምሳሕ ሥጋሁ ለጥብሐ ሥጋከ ንሴስዮ። ወለነቅዐ ደምከ ንርውዮ ኢየሱስ ክርስቶስ በገዘ ቀራንዮ ለላህይከ ንትመነይ ከመ ንርአዮ ውስተ ሶያሎ ሱራፌል ለስእለትነ ድዮ ወበሕማማትከ አምላካዊ ለቁስልነ አጥዕዮ። በደመ ስጋነ ጸግቦ ወለነቅዐ ደምከ ንሰርጎ ኢየሱስ ክርስቶስ በገረ ገዘገቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይብለከ እመቦ አህጉራተ ዓለም ዘይሁድ ከመ ከልብ ርህቦ። ተአምር። ተአምር ወመንክር ዘገብረ እግዚእነ ወአምላኪነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳለውከ ቅድመ ኩሉ ሕዝብ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነበብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለትንሥኦቶሙ ለብዙኃን እምውስተ ውስተ እስራኤል። ውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኵናተ ኑፋቄ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦ አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተግባራትከ ወተሠይጦትከ ከመ ገብር ለኅዳጥ ብሩር። ስብሐት ለከ ኢየሱስ። ዘይትሰዓር ንጉሥ፣ በአፈ ኩሉ ውዱስ፣ ስብሐት ለከ ኢየሱስ፣ ዓለም ንጉሥ፣ ስብሐት ለከ ኢየሱስ። ስብሐት ለከ ኢየሱስ፣ ዘይትሰዓር ንጉሥ፣ ስብሐት ለከ ኢየሱስ፣ ቃለ አብ ቅዱስ። ይሴብሕ ጸጋከ ደሆነ። ሕራይ። ናይ መድኃኔ ዓለም። ሕራይ፣ ጽቡቕ። እሴብሕ ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኮቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተአገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይለየ ወይለየ አማዑተ ከርሡ ከመ ነደ እሳት ውዕየ። ቀነዉኒ ይቤ እደውየ ወእገርየ ወኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ። እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና። ሰቀልዎ ዲበ ዕፅ በምክረ ቀያፋ ወሐና። 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊሃ አሣረ ባሕቱ ግብርናቶ ኢተዘከረ። ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ። አንስተ ገሊላ ኩሎን አዋልዲሃ ለጽዮን አስቆቀዋሆ ለመድኅን ከመ ዖፈ መንጢጥ ዘይሴጽረ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትሕትከ ይትኀፈሩ ወይኅሰሩ ኵሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም። አሜን። አሜን። ጸሎታ ለማርያም ወስእለታ ለማርያም። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። እግዚኦ መሐረነ። እግዚኦ መሐረነ። ባርከነ እግዚኦ። ውስተ ንዋየ ሰማይ። ተወከፍ ጸሎተነ። መሐረነ እግዚኦ። ወተሣሃለነ። ተሳህሎ ዘበን። መሐረነ በለና ባሽ። ኣብ ናይ ምሕረት ዘመን፣ ኣብ ናይ ሰላም ዘመን ኣብጽሓና ጎይታ፣ ሰላምካ ኣውርደልና። ኣሜን። ጸሎትና፣ መስዋዕትና ተቐበለልና። ሰላም ከም ዘሕደርካ ሰላም ኣውዕለና። ምእታውናን ምውጻእናን ኦ ጎይታ ተቖጻጸር፣ ብሰላም ግበረልና። ነብሳተ ኣግብርትከ ወኣእማትከ ዓምደ ሚካኤል፣ ምሕረተኣብ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓዘኑ መጸናንዒ መንፈስካ ስደደልና፣ ነቶም ዝሓመሙ ፈውሰልና፣ ዝተኣስሩ ፍትሓልና። ኣብ ሰማያት ትነብር ኣቦና ንብል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ተመለስ መጽሐፍ። ሃሌ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ዓንደ ሚካኤል ምሕረተ ኣብ ተስፋ ሚካኤል ወለተ ማርያም ወለተ ኪዳን ኣስካለ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብና ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሓድገልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ ኣበስኩ ለከ። ስብሐት ወውዳሴ። ስብሐት ወውዳሴ። ኣዕርፍ ነፍሳተ አግብርቲከ ወአእማቲከ። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ። ዓንደ ሚካኤል ምሕረተ ኣብ ተስፋ ሚካኤል ወለተ ማርያም ወለተ ኪዳን ኣስካለ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኩሎም ድማ ኣጸናንዓልና፣ ካብ ዳግማይ ሞትን ሓዘንን ብኻትን ሰውረልና። ንሕና ድማ ሓለፍቲ ምዃንና ፈሊጥናን ተረዲእናን ቅድሚ ምሕላፍና ትብለና ክንገብር፣ ተኣዘዝናዮ ክንፍጽም ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ ኵሎም ክርስቶሳውያን። ነፍሳተ ኣግብርቲከ ወኣእማቲከ ዓንደ ሚካኤል፣ ምሕረተኣብ፣ ተስፋሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኵሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልና ናብ ሰማይ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ናትካ እዩ። ኣዴና ድንግል ማርያም፣ ሰላምታ ሰላም ሕልናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ስኢና ናብ ፍትዊ ወድኺ ኢየሱስ ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለኖሙ አበዊነ በአእማቲከ ከመ ነፍሶም ያግዕዝ ውስተ መካን ሲኦል ወኀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ በዘይትሔሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ ለኖሙ። እግዚኦ ለነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ ወአእማቲከ። ኵሉ ትሑት እግዚኣብሔር ኣምላኽ ንኣመንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስግኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ ወአእማቲከ። መገዲ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ሓቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ ወአእማቲከ። ወታዐሲ ዕሴተ ሠናየ ዘዓይኒ ርእየ ወእዝኒ ሰምዐ ውስተ ልበ ሰብእ ዘይተኀለየ ወኢዐርገ። ኣነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዝ ለሰብኦሙ ፈኑ። መናህየ ወመናዝዝ ለሰብኦሙ ፈኑ። መናህየ ወመናዝዝ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሂዝ ይእዜኒ ወዘልፈኒ ወለዓለመ ዓለም አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። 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 ኪርያላይሶን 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 ኪርያላይሶን። ኪርያላይሶን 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ። እግዚኦ መሐረነ መሐራ ለመንግሥተ ሰማያት። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ ዝሓቱ ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዕይንትኹምን ዝሰምዓ ዘለዋ ኣእዛንኩም ዝጻወትዮ ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸለዩ በእንተ ወንጌል ቅዱስ። ይረስዐነ ድልዋን ለሰሚዐ ወንጌል ቅዱስ። እነግር ለከ እግዚኦ በኩሉ ልብየ ወእግሩ ኩሉ ስብሐቲከ እትፌሣሕ ወእትሴሰይ በኩሉ። እገኒ ለከ እግዚኦ በኩሉ ልብየ ወእነግር ኩሎ ስብሐቲከ። እትፌሣሕ ወእትሐሠይ ብከ። እገኒ ለከ እግዚኦ በኩሉ ልብየ ወእነግር ኩሎ ስብሐቲከ። እትፌሣሕ ወእትሐሠይ ብከ። እገኒ ለከ እግዚኦ በኩሉ ልብየ ወእነግር ኩሎ ስብሐቲከ። እትፌሣሕ ወእትሐሠይ አጽምኡ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ቅረባ ኣምላኽ ይቕረ ይበለና፣ ብሕገ ወንጌሉ የቑመና። ብኹሉ ልብና ንዓኻ ክንረክብ፣ ቃልካ ሰሚዕና ብኡ ክንነብር ኣይትግደፈና፣ ነብሳት ኣግብርትከ ወኣእማቲከ። ዓንደ ሚካኤል፣ ምህረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም። ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና፣ ንዓና ድማ መዋቲ ምዃንና ፈሊጥና፣ ንዓኻ ፈሊጥና ክንመላለስ ኣይትግደፈና። ንበል ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ነብስና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣብ ሎጀ ጩርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 6 ካብ ቁጽሪ 26 ክሳብ 35። ኩሉ ሰብ ጽቡቕ እንተተዛረበልኩም፣ ኣቦታትኩም ነቢያት ሓሶት ከምኡ ይገብርዎም ነይሮም እዮም እሞ ወይልኹም። ንኣኻትኩም ንትሰምዑ ግና እብለኩም ኣለኹ። ጸላእትኹም ኣፍቅሩ፣ ንጸልእኹም ጽቡቕ ግበሩ። ንዝረግሙኹም መርቑ፣ ምእንትቶም ዝጸርፉኹም ጸልዩ። መልትሕኻ ንዝወቕዓካ፣ እታ ካልኣይቲ እውን ምለሰሉ። ክዳንካ ንዝወሰደ፣ ቀሚሽካ እውን ኣይትኽልኣዮ። ንዝለመነካ ዘበለ ሃብ፣ ገንዘብካ ካብ ዝወሰደ እውን መሊስካ ኣይትድለ። ከምቲ ሰብ ክገብረልኩም እትደልይዎ፣ ንስኻትኩም ድማ ከምኡ ግበሩሎም። ሓጥኣን ድማ ንዝፈትውዎምሲ ይፈትዉ እዮም እሞ፣ ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ጽቡቕ ንዝገብርልኩም ጥራይ ጽቡቕ እንተገበርኩምከ እንታይ ምስጋና ኣለኩም? ሓጥኣን ከኣ ከምኡ ይገብሩ እዮም። ክፈድይኹም ንትጽበይዎም እንተ ኣለቃሕኹምከ እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ክፍደዩ የለቅሑ እዮም። ግናኸ ጸላእትኹም ኣፍቅሩ፣ ጽቡቕ ከኣ ግበሩ። ክትፍደዩ ከይተጸበኹም ኣለቅሑ። እግዚኣብሄር ንዘየመስግኑን ንሕሱማትን ርሕሩሕን እዩ እሞ፣ ዓስብኹም ብዙሕ ክኸውን እዩ፣ ውሉድ እቲ ልዑል እውን ክትኮኑ ኢኹም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮም እግዚእነ ወአምላክነ መድኃኒነ ኢየሱስ ክርስቶስ፣ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ፣ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም፣ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ማርያም ዘድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን። ቅዱስ ሥሉስ እግዚአብሔር ተሣሃለነ እግዚኦ። ስብሐት ለእግዚአብሔር። ጎይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኹሉ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሖቲ ቃል ኢኻ። ንስኻ ብዘየቋርጽ ምስጋናን ብባሕሪ ሰላዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣፍ ዝፈጠርካ፣ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፋኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረተ ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋሂድ፣ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ፣ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁነን ዘየበላሽዎ ሃብቲ ዘለዎ፣ ነቶም ብንጹህ ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና፣ ካብ ማዕሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያቱ እናዘዝካና ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ምስጋና ክንውድስ ብዘይምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ ንዓኻ ይውድሱ ኣለዉ። ዝኾንካ ኢየሱስ ወዲ እግዚኣብሔር፣ ንስናይ ዘላለም መንግስትኻ፣ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኩሉ ዝፈርሆ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽኦ መሓስም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘላለም ተስፋ ምድሓን ዘለዎ ጸጌ መግበይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ፈን ዝፈታሕኻና፣ ንመሳኺንን ንዝበኽዩን ዝናዝዞም፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን፣ መመሓደርን ንህዝብን ንጓሳን ንመጓሲኦም ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም። ዘያሃልቅ ለዓለመ ዓለም። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ለአምላክ ህሊና ልብከ። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃንካ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ንዓኻ ነመስግን ኣለና። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባስ ጻድቃን፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንሞት ዘለፎ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ፣ ንኹሉ ድማ በብዘለዎ ኣቐዲምካ ሓለኻ፣ ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብ ናይ ምሮን ካብ ኣብ ናብዛ ዓለም ተላእከ፣ ዘህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መሰንክር እዩ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣመኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሰሳ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሱ ኣለብም። ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉን ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኹነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ። መድሓን ነፍስና ዝኾንካ ዘይትልወጥ ንዓኻና መሰረት ጥበባትን ዕቃበ ኣልባብናን ዕልብናን ዘብራህካልና ጸልማት ሕልና ንሕርካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ወፈይ ናይቲ ሰብ መስቀል ወድኻ ኣድሓንካዮ። ብዘይጠፍእ ክሓደስካ ብትእዛዝካ ድማ ክስተታት ጠፍአ፣ ነቲ እተፈረለኻ ኣብ ሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ። እግዚኦ። ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ። እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ እመና፣ ንጻድቃን ዝምስክረሎም፣ ንንጹሓን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብርሃም ስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርዓ ዝህብ። ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ስብሐት ለኣብ ለዘአንቅሀነ እምክቡድ ንዋም። ድልዎ ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ ሕጂ እነርጎ መስዋእቲ ድማ ኩሉ ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ መወዳእታና ጸቢቑ ገጽካ እንርእየሉ ግበረልና። ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ርድኣና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ግበረልና። ብሰላም ኣፈጺምካ ብርሃነ ልደትካ ብደሓነ ሰላም ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ተረኺቡ ዘሎ ሰላም ድማ ፍጹም ሰላም ግበረልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክበልና። ነፍሳተ አግብርቲከ ወአእማቲከ ዓንደ ሚካኤል፣ ምህረተኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልና ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ዋዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺን ድንግል ኢኺ። ኣደ እግዚአብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽህቲ፣ ደስ ይበልኪ፣ ሓጢኣትና ንኽሓድገልና ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታ ሓወይ፣ ኣብዚ ልቦና ዝኹን፣ ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሄር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ፣ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ ሓዊ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ፣ ኦ ጐይታ። ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተረቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ዓንደ ሚካኤል፣ ምህረተኣብ ተስፋሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ተሰምም እያ። ሰላመ እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ ዘገብአ ኀበ እግዚአብሔር ይፈልጠኒ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። እመቦ ብእሲ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዓገሠ ከይፈጽሙ ጸሎተ ቅዳሴ ቁርባን ይሰደድ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ሞተ ቅድመ ንጉሠ ሰማያዊ ንጉሠ ሥጋ ወደም ከመ ሐዋርያት አግሊሶም አንቲ ውእቱ መሶበ ወርቅ እንተ ውስተ መምናብ ውስተ ወረደ ሰማያት ወሀበ ሕይወት ለኩሉ ዓለም። ነዚ ቁርባን እዚ ንኣኻን ዘቕረቡን ምእንትኦም ንዘምጽኡን ዘክር ንኹሎም። ኣብ ሰማያት ዘሎ ዓስቦም ሃቦም፣ ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማሆም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጌታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ካባይ ኣይትምለስ፣ ተቖጢኻ ድማ ካብ ባርያኻ ኣይትፈለይ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጀ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ማን መጥፋል ማማጦል ኣናቲነኒ ኣሜን። ክርስቶስ ኣምላኽና ዝህብ ስዝን ሰጣሕ ዝያዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ ባርኽ፣ ብሓይልኻ ቀድስ፣ ብመንፈስካ ኣጽንዕ። እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት፣ ንዮሴፍን ኒቆዲሞስን ብልብሲ ሰዱናትን ኣፎትን በፍታን ብሽታን ከም ዝገነዙኻ እሞ ከም ዝሰመርካሎም ከምኡ እውን ስመረልና። ኣሜን። ኣብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ናብ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ኣውደ ኦሮና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባንን ተቐበል፣ በጃ ሓጢኣት ይኹን፣ በዛ ዓለም ብዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። እግዚኣብሔር ጓሳየይ እዩ፣ ዘጉድለኒ የብለይን። ናብ ልሙዕ ሳዕሪ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ በረባርባ ደነ ሞት እኳ እንተ ከድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጸይ ጽላተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣየ ይጅርበብ ኣሎ። ብሓቂ ሳህልን ምሕረትን በኩሉ ዕድመይ ክስዕባኒ እየን፣ ኣብ ቤተ እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና ናይ ብሓቂ ጎይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ ወይኒ ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ እውን ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይ በኹሪ ቤተ ክርስቲያኑ ካህናት ዝኾኑ መልከ ጼዴቅን ኣሮንን ዘካርያስን መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ ቁርባንካ እውን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ። መንፈስ ቅዱስ። አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኵልክሙ አሕዛብ። ወይሴብሕዎ ኵሎሙ ሕዝብ። ምሕረቱ ላዕሌነ። ጽድቁሰ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈኒ። ይእዜኒ ወዘልፈኒ። ለዓለመ ዓለም አሜን። ሃሌሉያ። ወለዓለመ ዓለም አሜን። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ለኵልክሙ። መንፈስከ። አኵቶ ለገባሬ ሠናይ። መሃሪ፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሓዘ እግዚኣብሔር ኣምላኽና ንልምኖ ኣሎና። ኣኃዚ ኩሉ እግዚኣብሔር ኣምላክነ። ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ኅሡ አስተብቍዑ ከመ ይምሐረነ እግዚአብሔር ወይሣሀል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መውህቦም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሳዕን ዘለዓለም ዓለም። እግዚኦ ተሣሃለነ። ሰላም ለኩልክሙ። ከም ብሓድሽ ኩሉ ዝሓዘ እግዚኣብሔር ኣቦ ንጎይታናን ኣምላኽና መድሓኒናን የሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም። ዘለኩሉ ግብረ በረከት ስልጣን ቦቱ እግዚኣብሔር ኣምላክነ። በእንተ እለ ያስተጋብኡ ወያበውኡ መባእ። መባኦሙ ወተወከፍ መባኦን ለነ ተወከፍ መባአነ ወቁርባነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምንን ንምሕጸንን ኣለና። ኦ መፍቀር ሰብ፣ ናብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንስጋኻ ክኸውን ለውጦ። ኣብዚ ጽዋእ እዚ እተቐድሐ ወይኒ እውን ክቡር ደምካ ይኹን ንኹላትና፣ ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ሰማያዊ ምስ ዝኾነ ኣቦኻን ምሳኻ ማዕረ ምሕው ምስ ዝኾነ መንፈስ ቅዱስን ምሳኻ ማዕረ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ንኣእዳወን ስጋኻ ከም ዝገነዙ፣ ከም ኣእዳወ ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለዓለም ዓለም። ዘአቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻ ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉ፣ ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ እውን ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስልጣን ስራሕ ንኽሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩ ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ሂብካ ኢኻ። ሕጂ ኸኣ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና፣ ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን፣ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። መንገዲ ምሕረትካ ጽረገልና፣ ካብ ኩሉ ማእሰርቲ ሓጢኣትና ቁረጸና፣ ኦ ጐይታ። ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ብፍልጠት ምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረና፣ ንኹሉ ህዝብኻ እውን ፍትሓዮም። ነፍሳት ኣግበርቲከ ወኣእማቲከ ኩሎም ክርስቶሳውያን፣ ፍርሃት ስምካ ምልኣና፣ ቅዱስ ፍቓድካ ብምፍጻም ኣጽንዓና። ኦ ለዋህ ጐይታናን ኣምላኽና መድሓኒናን የሱስ ክርስቶስ፣ ንስኻ ኢኻ እሞ ምስጋና ክብሪ ንዓኻ ነቕርብ ኣሎና። ሰማያዊ ምስ ዝኾነ ሄር ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ዓለምን። ምእንቲ ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስጋኡን ደሙን ንለምን። ኣሜን። ኦ ጎይታ ይቕረ በለልና። ናቱ እምነት ብንጽህ ክንህሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጎይታ ይቕረ በለልና። ክሳብ መፈጸምታና ብህብረት መንፈስ ቅዱስ ክህልውና፣ ምእንቲ ማሕበርና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ ኩሉ መከራን ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ምስኦም ምእንቲ ክቆጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጎይታ ይቕረ በለልና። ንሳቶም ከም ዘሰምሮ ንሕና እውን ክነሰምሮ እግዚኣብሔር ምእንቲ ክህበና፣ ዕድሎም እውን ክከፍለና፣ ምእንቲ ልኡካት ሃዋርያት ንለምን። ኣሜን። ኦ ጎይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጎይታ ይቕረ በለልና። ብንጽህ ልቦና ናይ ሃይማኖት ቃል ብዘይጉድለት ከየቃንኡ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመነ ክህቦም፣ ምእንቲ ርእሰ ሊቃነ ጳጳሳት ኣባ ኣንጦንዮስ፣ ብፁዕ ሊቀ ጳጳስና ኣባ መቃርዮስ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ናይ ክህነት ስልጣን ካባቶም ከይረሓቕ፣ ትግሃትን ፍርሃቱን ክሳብ መፈጸምታ ክህቦም፣ ጻሞም ድማ ክቕበል፣ ምእንቲ ቀሳውስቲ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቀርብና፣ ጻሞምን ፍቅሮምን ክዝክር፣ ምእንቲ ዲያቆናት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ድልየት እምነቶም ክፍጽሙ ትግሃት ክህቦም፣ ምእንቲ ተራዳእቲ ዲያቆናት፣ ኣንበብትን መዘምራንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ልማኖኣን ክሰምዕን፣ ዝእዘዘ ጸጋ መንፈስ ቅዱስ ኣብ ልብን ክህድርን፣ ጻምኣን ክቕበልን፣ ምእንቲ መበለታትን ረዳኢ ዘበለንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣክሊል ድንግልና ክህቦም፣ ንእግዚኣብሔር ውሉዱን ኣዋልድን ክኾኑ፣ ጻምኦም ድማ ክቕበል፣ ምእንቲ ደናግል ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም፣ ምእንቲ ጉሳት ሰባት ንለምን። ኣሜን። ኦ ጎይታ ይቕረ በለልና። ብንጽህና ኮይኖም ክህልው እግዚኣብሔር ፍጹም ሃይማኖት ክህቦም፣ ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ መዋልድ ንዘረክብሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን፣ ምእንቲ ንኡሰ ክርስቲያን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ፣ ምእንቲ መፍቅሪ ኣምላክ መራሒ ሃገርና ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦ፣ ምእንቲ መኳንንትን ሰብ ስልጣንን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ኣቀዲሙ ክሓስብሉን ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ብመገዲ የማን ይምርሖም፣ ናብ ማሕደሪኦም ከኣ ብሰላም ምእንቲ ክምልሶም፣ ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንናይ ዕለቱ ሲሳዮም ክስርዓሎም፣ ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ፈጺሙ ከይረጋግኦም፣ ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም፣ ምእንቲ እሱራት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንናይ ሃገሮም ክምልሶም፣ ምእንቲ ምሩኻት ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ትዕግስትን ክንውን ትምህርትን ክህቦም፣ ፍጹም ዋጋ ጻሞም ክከፍሎም ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጋኡን ክክልክሎም ምእንቲ ህሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበለሉ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናም ኣብ ዝደለዮ ቦታ ክነዝንም ምእንቲ ዝናም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳብ ወሰኖም ዓቕሞምን ክምልእ ምእንቲ ማያተ ኣፍላግ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናን ኣብሪሁ ብመንፈስ ሰላምን ፍቅርን ክጸምደናንን ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላክና ቀሪብና ንለምን። ኣሜን። ኦ ጐይታ ይቕረ በለልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ እውን ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥኡ ለጸሎት። እግዚኦ ተሣሃለነ። ለኵልክሙ ምስለ መንፈስከ። እስግድ ለአብ ወወልድ ወመንፈስ ቅዱስ ሠለስቱ አሐዱ። እስግድ ወወልድ ወመንፈስ ቅዱስ ሠለስቱ አሐዱ። እስግድ ወመንፈስ ቅዱስ ሠለስቱ አሐዱ። ለኪ። ቅድስት ቤተ ክርስቲያን ማኅደረ መለኮት። ለነ። ድንግል ማርያም ወላዲተ አምላክ። ውእቱ። ወርቅ ተጾርኪ ብመእዛዝ ብሩክ ዘነሥአ መግነዝ ዘይሠሪ ኃጢአተ ወኢደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ ዘአዕረገ ለአቡሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡየ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽረ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። ኣሜን። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ ባህ በልኪ በላ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍረ ከርሥኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ኣድሓነልና። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕት፣ መዓዛኻ ጥዕንን ክህነትካ ድማ ብጽድቂ ይሓሉ። ናይቶም ኣብ በኹሪ ክርስቶስ ቤተ ክርስቲያን ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ ብጸሎት ቅዱስ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ኸኣ ኣብ ጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ ይምዕዝ፣ መዓዛ ዕጣን ክህነት ከኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስቲ ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ፣ ክሳዕ እቲ ሓድሽ መጻኢት ጎይታና ፍሉይ ይኹን። ካልኣይ ቆሮንቶስ ምዕራፍ 4 ካብ ፍቕዲ 1 ክሳብ 12። እምበኣርከስ ኣምላኽ ብምሕረቱ ነዚ ኣገልግሎት እዚ ስለ ዝሃበና ተስፋ ኣይንቆርጽን ኢና። እኳ ደኣ ነቲ ሓቂ ኣብ ሕሊና ነፍሲ ወከፍ ሰብ ብግህዶ ኣይተዛረብና። ኣብ ቅድሚ ኣምላኽ ንርእስና ነማዕቁብ ኣሎና እምበር ብተንኮል ኣይተመላለስናን። ቃል ኣምላኽ ኣጋግየናን ነቲ ብሕቡእ ዝግበር ነውራም ነገር እውን ካባና ኣርሒቕናዮ ኢና። እቲ እንሰብኮ ወንጌል ስዉር እንተ ደኣ ኮይኑ ኣብቶም ዝጠፍኡ ጥራይ እዩ ዝተሰወረ። እቲ ገዛኢ እዛ ዓለም እዚኣ ዝኾነ ሰይጣን ብርሃን ወንጌል ምእንቲ ከይርእዩ ንልቢ እቶም ዘይኣምኑ ደፈኖ። እዚ ብርሃንዚ ከኣ ክብሪ ናይቲ ኣርኣያ ኣምላኽ ዝኾነ ክርስቶስ እዩ። ከመይ ኢየሱስ ክርስቶስ ጎይታ ከም ዝኾነ፣ ንሕና ከኣ ብምኽንያት ክርስቶስ ገላዉኹም ከም ዝኾንና እምበር፣ ብዛዕባ ገዛእ ርእስና ኣይኮንናን እንሰብኽ። ምኽንያቱ እቲ ኣብ ጸልማት ብርሃን ይብራህ ዝበለ ኣምላኽ፣ ነቲ ኣብ ገጽ ክርስቶስ ክብሪ ኣምላኽ ዘንጸባርቕ ብርሃን ፍልጠት ምእንቲ ክህበና፣ ኣብ ልብና ከም ዚበርህ ገበሮ። ግናኸ እቲ ዓብዪ ሓይሊ ናይ ኣምላኽ እምበር ናትና ከም ዘይኮነ ምእንቲ ኪገሃድ፣ እዚ ሃብቲ እዚ ኣባና ከም ኣብ ኣቕሓ መሬት ዝተቐመጠ እዩ። ብኹሉ ወገን ንግፋዕ፣ ግና ኣይንስዓርን ኢና። እንገብሮ ይጠፍኣና፣ ግና ተስፋ ኣይንቆርጽን ኢና። ይሳደዱና፣ ግና ግና ኣይተረሳዕናን። ይወቅዑና ግና ኣይንመውትን ኢና። ህይወት ኢየሱስ ኣብ ሰብነትና ምእንቲ ክተጋህድ እውን ሞት ኢየሱስ ኣብ ሰብነትና ኩሉ ሳዕ ንጸውር ኣሎና። ከመይ ህይወት ኢየሱስ ኣብ መዋቲ ሰብነትና ምእንቲ ክተጋህድሲ ንሕና ብህይወት እንነብር ዘሎና ምእንቲ ኢየሱስ ኩሉ ሳዕ ናብ ሞት ኣሕሊፎም ይህቡና ኣለዉ። ስለዚ ንሕና ንመውት ኣሎና፣ ንስኻትኩም ግና ብህይወት ትነብሩ ኣለኹም። 2 Corinthians chapter 12, verse 1 to 12. I must go on boasting, although there is nothing to gain. I will go on to visions and revelations from the Lord. I know a man in Christ who 14 years ago was caught up to the third heaven, wherever it was, in the body or out of the body. I do not know, God knows. And I know that this man, wherever in the body or apart from the body, I do not know, but God knows, was caught up to paradise. He heard inexpressible things, things that men are not permitted to tell. I will boast about a man like that, but I will not boast about myself, except about my weaknesses. Even if I should choose to boast, I would not be a fool, because I would be speaking the truth. But I refrain so no one will think more But I refrain so no one will think more of me than is warranted by what I do or say, to keep me from becoming conceited because of these surpassingly great revelations. There was given me a thorn in my flesh, a messenger of Satan to torment me. Three times I plead with the Lord to take it away from me, but he said to me, "My grace is sufficient for you, for my power is made perfect in weakness. Therefore, I will boast all the more gladly about my weakness, so that Christ's power may rest on me. That is why, for Christ's sake, I delight in weaknesses, in insults, in hardship, in persecutions, in difficulties. For when I am weak, then I am strong. I have made a fool of myself, but you drove me to it. I ought to have been commended by you, for I am not in the least inferior to the super apostles, even though I am nothing. The things that mark an apostle, signs, wonders, and miracles, were done among you with great perseverance. ናይ ኣብ በረከት፣ ናይ ወልድ ፍቅሪ፣ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ኩላትኩም ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ዘነሣእከ አክሊለ ወጸሊእ በእንቲአነ ያድኅን ነፍሳቲነ በበዝኀ ሣህሉ ወምሕረቱ። ለጸሎት። እግዚኦ ዘተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሃዋርያ ቅዱስ ዮሃንስ ዝንገር ቃል እዚ እዩ። ጽጉን በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ መልእኽቲ ዮሃንስ ምዕራፍ 5 ካብ ፍቕዲ 11 ስጋብ ፍጻሜ። እቲ ኣምላኽ ዝህቦ ምስክር ከኣ እዚ እዩ፣ ኣምላኽ ናይ ዘለኣለም ህይወት ሃበና። እዛ ህይወት እዚኣ ኸኣ ኣብ ወዱ ኣላ። እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ። እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን። ንኣኻትኩም ነዞም ብስም ወዲ ኣምላኽ እንትኣምኑ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ እጽሕፈልኩም ዘለኹ። ከምቲ ፍቓዱ ጌርና ሓደ ነገር እንተ ለሚንናዮ ከም ዝሰምዓና ስለ እንፈልጥ፣ ኣብ ቅድሚ ኣምላኽ ትብዓት ኣለና። እቲ ዝለመንናዮ ዘበለ ከም ዝሰምዓና ስለ እንፈልጥ ድማ፣ እቲ ኻብኡ ዝለመንናዮ ድሮ ከም ዝረኸብናዮ ንፈልጥ ኢና። ሓደ ንሓዉ ናብ ሞት ዘብጽሕ ሓጢኣት ክገብር እንተ ረኣዮ ይጸልየሉ፣ ኣምላኽ ከኣ ህይወት ክህቦ እዩ። እዚ ነቶም ናብ ሞት ዘብጽሕ ሓጢኣት ዝገብሩ እዩ ዘርኢ። ናብ ሞት ዘብጽሕ ሓጢኣት ኣሎ፣ ይጸልየሉ ዝብል ዘለኹ ብዛዕባ እዚ ኣይኮነን። ክፉእ ስራሕ ዘበለ ኹሉ ሓጢኣት እዩ። እንተኾነ ናብ ሞት ዘይብጽሕ ሓጢኣት እውን ኣሎ። እቲ ኻብ ኣምላኽ ዝተወልደ ሓጢኣት ከም ዘይገብር ንፈልጥ ኢና። ወዲ ኣምላኽ ስለ ዝህልዎ እቲ ክፉእ ኣይትንክዮን እዩ። ንሕና ናይ ኣምላኽ ከም ዝኾንና ብዘላ ዓለም ከኣ ኣብ ትሕቲ ግዝኣት እቲ ክፉእ ከም ዘላ ንፈልጥ ኢና። እቲ ወዲ ኣምላኽ ከም ዝመጽእ ንእኡ እቲ ሓቂ ዝኾነ ክንፈልጦ ኢሉ ምስትውዓል ከም ዝሃበና ንፈልጥ ኢና። ንሕና ኣብቲ ሓቂ ዝኾነ ኣብ ኢየሱስ ክርስቶስ ወዱ ኢና ዘለና። እሱ እቲ ናይ ሓቂ ኣምላኽ ናይ ዘለኣለም ህይወት እዩ። ኣቱም ደቀይ፣ ካብ ጣኦታት ተሓለዉ። ኣሜን። First John chapter 5, verse 11 to the end. And this is the testimony God has given us, eternal life, and this life is in his Son. He who has the Son has life, yet he who does not have the Son of God does not have life. I write these things to you who believe in the name of the Son of God, so that you may know that you have eternal life. This is the confidence we have been approaching God, that if we ask anything according to his will, he hears us. And if we know he hears us, whatever we ask, we know that we would ask of him. If anyone sees his brother commit a sin, God will give him life. I refer to those whose sin does not lead to death. There is a sin that leads to death. I am not saying that he should pray about that. All wrongdoing is sin, and there is sin that does not lead to death. We know that anyone born of God does not continue to sin. The one who was born of God keeps him safe, and the evil one cannot harm him. We know that we are children of God, and that the whole world is under the control of the evil one. We know also that the Son of God has come and given us understanding, so that we may know him who is true. And we are in him who is true, even in his Son, Jesus Christ. He is true God and eternal life. Dear children, keep yourselves from idols. ኣቱም ኣሕዋተየ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዛ ዓለም እዚኣን ኣብዛ ዓለም ዘሎን ኣይትፍተውዎ። ቅዱስ ሥሉስ ዝቡል ህላዌከ ዕቀብ ማሕበረነ በእንተ ቅዱሳን ኅሩያን ኣርዳኢከ ናብዘ በእንተ ስሙ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶምን ምስ ኩልህና ህዝበ ክርስቲያን ምስለ ነፍሳተ አግብርቲሁ ወአእማቲሁ ለዓለም ይኹን ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 4 ካብ ፍቕዲ 14 ክሳብ 23። እቲ ዝሓወየ ሰብኣይ ምሳታቶም ደው ኢሉ ምስ ረኣይዎ ዝዛረብዎ ሰኣኑ። ስለዚ ካብቲ መጋባእያ ከልግስዎ ኣዘዝዎ። ንሕድሕዶም ከኣ ከምዚ ዝስዕብ እናበሉ ተማኸሩ። ኣሉ ክንብላ ዘይኮነልና ኣብ ኢየሩሳሌም ንዝነብሩ ኩላቶም ዝተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ንግበሮም? ኣብ ህዝቢ ኣዝዩ ኸይውረ ግና፣ ደጊም ብስም ኢየሱስ ንሓደ እኳ ኸይዛረቡ ኣትሪርና ነጠንቅቆም። ጸዊዖም ድማ ብስም ኢየሱስ ንሓደ እኳ ከይነግሩ ወይ ከይምህሩ ኣዘዝዎም። ጴጥሮስን ዮሃንስን ከኣ፣ ካብ ንኣምላኽ ንኣኻትኩም ምስማዕ ኣብ ቅድሚ ኣምላኽ ቅኑዕ እንተ ደኣ ኾይኑስ፣ እስከ ባዕልኻትኩም ፍረዱ። ንሕና ግና ነቲ ዝረኣናዮን ዝሰማዕናዮን ክንሓድግ ኣይኮነልናን እዩ እናበሉ መለሱሎም። ንሳቶም ከኣ እቲ ህዝቢ እቲ በቲ ዝኾነ ነገር ንኣምላኽ የመስግን ስለ ዝነበረ ፈሪሆም፣ ዘቕጽዕ ምኽንያት እውን ስለ ዝሰኣኑሎም፣ ከም ብሓድሽ ኣፈራሪሖም ክኸዱ ሓደግዎም። ምኽንያቱ እቲ ናይ ምሕዋይ ትእምርቲ ዝተገብረሉ ሰብኣይ ዕድሚኡ ልዕሊ 40 ዓመት ነበረ። ጴጥሮስን ዮሃንስ ምስ ተፈትሑ ናብቶም ኣሕዋቶም ከይዶም ነቲ ሊቃነ ካህናትን ሽማግለታትን ዝበልዎ ኩሉ ኣዘንተውሎም። ናይ እግዚኣብሔር ቃል መላእ ዓበየ ተለዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዑ ንዘለኣለም ይኹን። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃ ኾንክ በጊዕ ኣዳሊኻ ዘውረድካሉ ኦ ጎይታ፣ ከምኡ መስዋዕትናን ዝመዓዛ ዕጣንናን ተቐበል፣ ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ኩልክሙ ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ኣሜን። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ፣ ነፍሲ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርሕሩሕን ሓላዊ ኣብ መንበሩ ኣንብረልና። ኣሜን። ጸልዩ በእንተ ቅዱስ ኣባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄረ ወዐቃቤ ዲበ መንበሩ። ኣሜን። ኣሜን። ጎይታ እግዚኦ ተሣሃለነ። ኦ ጎይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለምን መዋእል ሃብ። ምእንቲ ማሕበርናን ሃለዋ ኩልናን ጸልዩ። ኣሜን። ኦ ጎይታ ይቕረ በለልና። ጐይታ ኣምላኸይ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ድሕነት እንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓገልና ጸሎትና ናብ ላዕሊ ናብ ፍቑር ወድኻ ዓርግልና። ኣሜን። ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ዝኾንኩ ንጽሕቲ ድንግል ደስ ይበልኪ። ደስ ይበልኪ። ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ናይ ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ዝውእቱ ጊዜ ንሩይ መድኃኒነ መፍቀሬ ሰብ ክርስቶስ። ማርያም ውእቱ እስመ ዘውስተ ከርሣ ዘይትሜያስ እምፍጡራን ዘወለደቶ መጽአ አድኀነነ። ምኡዝ ኢየሱስ ክርስቶስ ንስግደቱ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብነከ። መርዓውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ቅድስት ይእቲ ማርያም ኩሉ ዕጣን መጽአ ወተዘክሮ ማርያም ድንግል ንጽሕት ሰምራ ወአስተርገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወጥበብ ለአሮን ዕጣን ሩይ ለዘካርያስ። ስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ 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 እግዚአብሔር በኀበ አእላፍ ወክቡር በውስተ ረበዋት ውእቱ መድኃኒነ እስመ መጻእኩ። ተሳሃለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ መስቀል ዝተሰቕለ ጎይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ምስጋና ንመንፈስ ቅዱስ። ኣሜን። ኣሜን ይኹን ይኹነልና። ቅዱስ ዘሎ እግዚኣብሔር ሕያው ተሳሃለና። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ለአምላክነ ርቱዕ። ህሊና ልብክሙ። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃንካ ጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር፣ ነታ ብምፍራሕን ብምርዓድን እትልምኖ ነብሲ ዘይጥነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ሰምዓና። ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓይ እዩ። ኦ ጎይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ጎይታ፣ ንሕና ባሮትካ ነመስግነካ ኣለና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ንዝተታሕዙ መሕወዪ፣ ንጽልመት ፈውሲ ኾንካዮ፣ ንሞት ዘለፎ፣ ንጸልማት ዝሳቐዮ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታዉ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ብኹሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተላእኸ፣ እዚ ህላዌ እዚ ዘይበርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ንውድሰካ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ካብ ኣፍና ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን፣ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ኣብቅዓና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረካና ኦ ጎይታ፣ ነቶም ዝልምኑኻ ስምዓዮም ኦ ጎይታ። እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለታት ጻናን ዘኽታማት ከኣ ተቐበል። ብሓጢኣት ንዝረኸሱ ብረትካ ኣንጽህ፣ ንዓሻ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። አሜን። ኦ መላእክተ ሰማይ በኪዳነ ቃሉ ስሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣሜን። ነቕርቦ ጸሎት፣ ነዕርጎ መስዋዕቲ፣ ነዓጥኖ ዕጣን ኩሉ ድማ ተቐበለልና። ኣሜን። ንስኻ እትኸብረሉ፣ ንሕና ድማ ገጽካ እንርእየሉ ግበረልና። ጾም እዚ ድማ መገድና ኣቕኒዑ ናብ ንስሓ ናብ ቁርባን ዘብቅዓና ጾም ግበረልና። ኣሜን። ነቢያት ከም ተቐበልካሎም ተቐበለልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣሜን። ህፃናት የዕብየልና፣ ወለዲ ዓቅበልና፣ ብሩኻትን ቅዱሳትን ግበረልና። ኣሜን። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። መላእኽትኻ ልኢካ ድማ ካብ ነብሲ ጥፍኣት ካብ ስጋ ጉድኣት ሓልወና። ኣሜን። ነብሳተ ኣግብርቲከ ወኣእማቲከ ዓንደ ሚካኤል፣ ተስፋ ሚካኤል፣ ምህረተ ኣብ፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና ኩሎም ዝሓደግና፣ በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰላም ሰላም ለኪ። ንስኺ ካብ ኣንስቲ ብሩኽቲ ኢኺ፣ ብሩኽ እዩ ፍረ ከርስኺ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ ዝተመላኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ኢልና ንለምነልና። ናብ ፍቁር ወድኺ ኢየሱስ ክርስቶስ። ሓጢኣትና ክሓድገልና። ኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። ለጸሎት። እግዚኦ ተሣሃለነ። ለኩልክሙ ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም እትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ዝጻዘዩ ዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ድልዋነ ለሰሚዐ ወንጌል። ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን ለሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንብዙሓን ብቕልጡፍ ኣውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። ኣሜን። ወአንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሓ ለነፍስየ ወአድኅነኒ በእንተ ምሕረትከ። ወአንትነኒ እግዚኦ እስከ ማእዜኑ ተመየጥ እግዚኦ ወባልሓ ለነፍስየ ወአድኅነኒ በእንተ ምሕረትከ። አንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሓ ለነፍስየ ወአድኅነኒ በእንተ ምሕረትከ። አንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሓ ለነፍስየ ወአድኅነኒ በእንተ ምሕረትከ። አንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሓ ለነፍስየ ወአድኅነኒ በእንተ ምሕረትከ። አንተኒ እግዚኦ እስከ ማእዜኑ ተመየጥ እግዚኦ ወባልሓ ለነፍስየ ወአድኅነኒ በእንተ ምሕረትከ። እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዚኡን በብሰዓቱን ብርሃን ብምቅጥቃጥን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን፣ መፍቀር ሰብ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ክሳዕ ወሰን ዓለም ሰደድካዮም። ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰነ ኣብ ህይወትና ክፈሪ ባርኸና፣ ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን። ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ። በአማን ቅዱስ። ወሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ ኩሉ ጊዜ። በወንጌል መራሕከነ ወበመግብያት አዘዝከነ ዘለሊከ አቅረብከነ። ስብሐት ለከ። ኩሉ ግዜ። ኩሉ ግዜ። ኩሉ ግዜ መሓረና ይቕረ በለልና። ዝንበብ ወንጌል ከኣ ሰሚዕና እግዚኣብሔር ኣምላኽ ተግበርቲ ክንከውን ፍረ ክንፈሪ ኣብቅዓና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናሳና ንሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ምንልና። ወንጌለ መንግስት። መንግስቶ ወጽድቆ ዘአውፈየኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጎይታናን መድሓንናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ኣሜን። ወንጌል ዮሃንስ ምዕራፍ 9 ካብ ቁጽሪ 13 ክሳብ 25። ነቲ ቅድም ዕውር ዝነበረ ናብ ፈሪሳውያን ወሰድዎ። እታ ኢየሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ግና ሰንበት እያ ዝነበረት። ስለዚ ፈሪሳውያን ከመይ ኢሉ ከም ዝረኣየ ከም ብሓድሽ ሓተትዎ። ንሱ ኸኣ፣ "ጸብሪ ኣብ ኣዒንተይ ገበረለይ፣ ተሓጸብኩ እሞ ረኣኹ" በሎም። ሽዑ ካብቶም ፈሪሳውያን ሓያሎ፣ "እዚ ሰብኣይ እዚ ሰንበት ካብ ዘየኽብርሲ ካብ ኣምላኽ ኣይኮነን" በሉ። ካልኦት ድማ፣ "ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል?" በሉ። ኣብ መንጎኦም ከኣ ምፍልላይ ኮነ። ሽዑ መሊሶም ነቲ ዕዉር፣ "ንስኻኸ ኣዒንትኻ ከፊትልካ እዩ እሞ ብዛዕባኡ እንታይ ትብል?" በልዎ። ንሱ ድማ፣ "ነብዪ እዩ" በለ። እቶም ኣይሁድ ግና ንወለዲ እቲ ኣዒንቱ እተኸፍታሉ ክሳዕ ዝጽውዑ፣ ዕዉር ነይሩስ ከም ዝረኣየ ኣይኣመንዎን እሞ፣ "እዚ ዶ እቲ ብዕዉሩ ተወሊዱ እትብልዎ ወድኹም እዩ? ሕጂ ደኣ ከመይ ኢሉ ይርኢ ኣሎ?" ኢሎም ሓተትዎም። እቶም ወለዱ ድማ፣ "እዚ ወድና ምዃኑ፣ ብዕዉሩ እውን ከም እተወልደ ንፈልጥ። ሕጂ ግና ከመይ ኢሉ ከም ዝረኣየ ኣይንፈልጥን። መንሲ ኣዒንቱ ከም ዝኸፈተሉ ኣይንፈልጥን ኢና። ንዑ ሕተትዎ፣ ንሱ በጽሒ እዩ፣ ብናይ ርእሱ ባዕሉ ይዛረብ" ኢሎም መለሱ። ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰጉዎ ሓጊጎም ነበሩ እሞ፣ እቶም ወለዱ ንኣይሁድ ስለ ዝፈርሁ እዮም እዚ ዝበሉ። ስለዚ እቶም ወለዱ፣ "ንሱ በጽሒ እዩ፣ ንዕኡ ሕተትዎ" በሉ። ሽዑ ነቲ ዕዉር ዝነበረ ሰብኣይ ካልኣይ ሳዕ ጸዊዖም፣ "እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብሪ ሃብ" በልዎ። ሽዑ ንሱ መሊሱ፣ "ኣነስ ሓጥእ ምዃኑ ኣይፈልጥን፣ ዕዉር ከም ዝነበርኩን ሕጂ እርኢ ከም ዘለኹን እዚ ሓንቲ ነገር እዚኣ እየ ዝፈልጥ" በሎም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቀዳሚሁ ቃል ውእቱ ቃል፣ ቃለ እግዚኣብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ። ቃለ አብ ሕያው ሥጋ ቃለ እግዚአብሔር ተንሥአ ወሥጋሁኒ ማሰነ። ንጉሠ ክርስቲያን። እግዚኣብሔር ኣምላኽና፣ ብዘይትመጸ ምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ኣብ ስራሕና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምንን ደሎና ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኣን ደሙን ንዓናን ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና፣ ንምድሓንናን ንምድምሳስ በደልናን ብዛል ነሰራሕን መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ተንስኢ። ተንስኢ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ካብ ርህራሄኻ ንልምንን ደልን ኣሎና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያ ላይሶን። ተንሥእ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወካዕበ ናሰበኩ ዘኩሎ ይእኅዝ እግዚአብሔር አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ በእንተ ርእሰ ሊቃነ ጳጳስነ አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሥም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ። ጸልዩ በእንተ ቅዱስ አባ እንጦንዮስ ፓትርያርክ። ከመ ያዕርፍ እግዚእ ነፍሶ በሰላም ወይሥም ለነ ህየንቴሁ ኖላዌ ኄር ዲበ መንበሩ። ዘሀገር። ዐባይ ኤርትራ ወዲበ ርእሰ ሀገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ፣ ተንሥእ ለጸሎት። እግዚኦ ተሣሃለነ። ምስለ መንፈስከ። ኦ መፍቀር ሰብ፣ ካብ ርዳእካ ንልምን ንደልን ኣሎና፣ ኦ ጐይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክ እንከ በሰላም። ዘይምስንኻልን ቅድስትን ንእድትን ክኾኑና ጥኻ ጸጋ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ባሮትካ ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ በረኸት እልፍን ኣእላፋትን ትእልፊት ኣእላፋትን ዕጹፋት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ኣሜን። በለ ኩልነ በጥበበ እግዚአብሔር፣ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኣቐዲምና ብሓደ ኩሉ ፍጥረት ዝፈጠረ ብሓደ ኣምላኽ ንኣምን። ኣቦ ጐይታናን መድሓኒናን ኣምላኽናን ኢየሱስ ክርስቶስ ኣቐዲምና ከም ዝተነግረና ንህልውናኡ ምኽንያት ስለ ዘይብሉ ብኹሉ ዘመናት ህልዊ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውስኾን እውን። ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛኢ ኩሉ፣ ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ሙታን ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ፣ ብየማን ሓይሊ ተቐመጠ። ካብኣ ብሰረጸ ንዓለም እውን ዘድሓነ፣ ምስ ኣብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ስጋ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ ነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን፣ ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ሕጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር። ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጽበይዎ፣ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንዕኡ ክብርን ምስጋናን ዕቤትን ባርኾትን ውዳሴን ማህሌትን ይኹን፣ ሎምን ኩሉ ሳዕን ንዘለዓለም ዓለም ኣሜን። ስልጣኑ ዲበ መትከፍቱ ሎቱ ስብሐት ወአኮቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰራዊትን ሰራዊትን ብተዳለወ መለኮት ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ካብ ዝተሓቀረ ወይ ዝተሳሓቀን ዝተዛረበን ወይ ከዓ ብክፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ፣ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሸቃለለን ይረዳእ። ኣብ ክንዲ በረከት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋውን ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ እሞ፣ ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ኣሜን። ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። እግዚአብሔር ዓብይ ዘለዓለም ዘለሃኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። እግዚአብሔር በሰማያት። ለእግዚአብሔር በሰማያት። ሰላም በምድር ስምረቱ ለሰብእ። ወሰላም በምድር ስምረቱ ስምረቱ ለሰብ። ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ ይረስየነ ድልዋነ ከመ ንትአምኃ በበይናቲነ በአምኃ ቅድሳት። ይቕረ በሉልና። ይቕረ በሉልና። ይቕረታ ሰላምታ ንላወጥ። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ፣ ፍቕሩን ምሕረቱን ምስ ብፁዕ ጳጳስና ኣባ መቃርዮስ ይኹን፣ ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ወኣእማቲከ ዓንደ ሚካኤል፣ ምህረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። በሰማይ የሀሉ ልብክሙ። የሀሉ በሰማይ ልብነ በእንተ ስምከ አጽንዓነ ወረስየነ ድልዋነ። ኢየሱስ ክርስቶስ እግዚእነ ወአምላክነ። ምስ ብጻዩ ዝተባእሰ እንተሎ ይቅረ ይበለሉ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ልቡ ዝተጠራጠረ እንተሎ ይእመን። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሕሊናኡ ናይ ነውሪ ሓሳብ ዘለዎ ኣይቅረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቀ እንተሎ ክርሳዕ ዘይግባእ እዩ እሞ፣ ውድቀቱ ኣይረስዕ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ድውይ ሕሊና ዘለዎ ሰብ ኣይቅረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ዝተማራስሐ ንጹህ ዝኾነ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈለየ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃለለ እንተሎ ካብ መዓት ወልድ ዋሕድ ርእሱ ይርሕቅ፣ ነፍሱ እውን ይድሕን። መስቀል ኣይግፋዕ፣ ካብ መዓት እግዚኣብሔር ይህድም። ምስ ወዱን ቤተ ክርስቲያን፣ ምስ ህልውን ቅዱሳን መላእክቱን ዝርእየና ብርሃን ኣብ ሰማይ ኣሎ። ነፍስኹም ተመልከቱ፣ ሰብነትኩም ኣንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ዝተቀየመ ከይህሉ ኣስተውዕሉ። እግዚኣብሔር ይርኢ እዩ። ልብናኹም ኣልዕሉ፣ ናብ መድኃኒት ሕይወት ንቅረብ። ንኣና ዝተዋህበ ጸጋ ከኣ ብጥበብ እግዚኣብሔር ንቀበል። እግዚኣብሔር። ምስለ ኩልክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ አልዕሉ አልባቢክሙ። ብነ ኀበ እግዚአብሔር አምላክነ። በቅዱሳን። ወትረ በሰማይ። በቅዱሳን። ወትረ በሰማይ ወምድር። በቅዱሳን። ወትረ በሰማይ ወምድር። ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ፣ ቅዱስ፣ ቅዱስ እዩ። ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን፣ ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ሳህሉን ምሕረቱን ምስ ብፁዕ ጳጳስና ኣባ መቃርዮስን ይኹን፣ ምስለ ኩልና ህዝበ ክርስቲያን፣ ምስለ ነፍሳተ ኣግብርቲከ ወኣእማቲከ ዓንደ ሚካኤል፣ ምህረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ምስለ ኩሎም ሰማዕታተ ኤርትራ። ነአኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢይማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽና፣ ነመስግነካ ኣለና፣ ነፍስና ፍጹም እትገብር ወሃብ ህይወት ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ፣ ናትካ ፍቓድ ዘዘንቱ መድሓኒና እዩ። ኦ ጐይታ፣ ልብና የመስግነካ፣ ንኣብ ሓይሉ ንስኻ ኢኻ፣ ንኣህዛብ ጸጋ ሓቀኛ ኣእምሮ፣ ንስሑታት ተለብም፣ ነፍሲ እተድሕን ዕብየት ትሑታት እነንብረሉ ሃገርና። አንተ ውእቱ መርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ ኣምላክ ህያው። ኦ ጐይታ፣ ምርኩዝ ጻድቃን ንስኻ ኢኻ፣ እንተሰዱ ተስፍኦም ንዝህወኹ መዲኦም ብርሃን ፍጹማን። ወዲ ህያው ኣምላክ ካብቶም ዝተዋህበ ዘይሕደግ ጸጋ ካብርሃልና። ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና። ንትሑት ሰብነትና ናይ መንፈስ ኣእምሮ ሃብ፣ ኦ ጐይታ። ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን፣ ኩሉ ህዝቢ እውን ንዓኻ የመስግን። ኪያከ እግዚኦ ነአኵት ወንሴብሐከ። በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄር ዲበ መንበሩ እንዘ ያአኵቶ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራን ክርስትያን ንዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። ብእምነት ቅድስት ሥላሴኻ እውን ክሳብ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማያትን ዝናምን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱን ንዝዕረፉን ነብሳት ኣቦታትናን ኣሕዋትናን ኣሓትናን ኣዕርፍ። ዓንደ ሚካኤል፣ ምህረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ብቕኑዕ ሃይማኖት ኮይኖም ንዝሞቱ ኩሎም ነፍሳት ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክፈሎም። ብዕጣንን ብቁርባንን ብወይንን ብሜሮንን መብራህትን ብመጋረጃ መጽሓፍትን ምንባባትን ኣቑሑ ቤተ ክርስቲያንን ዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐት ሰብነት ኩላ ሓጉሳ። ብጽኑዕ ማእሰርቲ ንዝተኣስሩ፣ ኣብ ስደትን ኣብ ምርኮን ንዘለዉ፣ ብመሪር መግዛእቲ ንዝተታሕዙ፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ ንዘለኣለም። ሓልዎምን ኣዕብዮምን። መሃሮም እግዚኦ። ወተሰሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት፣ ኣብ ቅዱስ በአማን ወልድ ህዝበ ክርስቲያን በአማን ውእቱ መንፈስ ቅዱስ ወይሴብሕዎ ኩሎሙ ሕዝብ። ጽድቁሰ ለእግዚአብሔር ይሄሉ ለዓለም። ስብሐት ለአብ ወመንፈስ ቅዱስ። ይእዜኒ ወዘልፈኒ። ወለዓለመ ዓለም ኣሜን። ሃሌሉያ። ኦ ጐይታ፣ እወ ንዓኻ ነመስግንን ንዓኻ እውን ንባርኽን፣ ኵሉ ሳዕ እውን ንልምነካ፣ ጐይታ፣ ኣቦ ልዑላን መዛግብቲ ብርሃን፣ ተንግስ ካብ ሰማያት፣ ንኢየሩሳሌም ጠምታ፣ ንስልጣናት ጐይትኦም፣ ርእሲ መላእኽቲ፣ ሓይሊ ኣጋእዝቲ፣ ክብሪ መናብርቲ፣ ብርሃናት እተልብስ፣ ሓጐስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ምእንቲ ድሕነትና እተሰቕለ ድማ ብፍቓድካ እዩ። እለ ትነብሩ ተንሥኡ ቃል ኪዳንካ ብኡ ሰሚርካ፣ ኩሉ ብኡ ገበርካ። ውስተ ጽባሕ ነጽሮ። ማህፀን ድንግል ሰደድካዮ፣ ከም ሰብ ተጸንሰ፣ ሰብ ኮነ፣ ብመንፈስ ቅዱስ ምውላዱ ተገልጸ። ንነጽር። ፍቓድካ ክፍጽም፣ ህዝቡን ቅዱስ ገሩ ክሰርዓልካ ካብ ድንግል ተወልደ። ኣውሥእዎ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ምሉእ ሰማያት ወምድር ቅዱሳት ስብሐቲከ። እደዊሁ ለሕማም ሐመ ከመ ሕሙማን ያድኅን እለ ተወከሉ በላዕሌሁ። ተዘከረነ እግዚኦ በውስተ መንግሥትከ። መንግሥትከ። ተዘከረነ እግዚኦ ሊቅነ። እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ። በከመ ተዘከርኮ ለፈያታዊ የማን። ዘሀሎከ ዲበ ዕፀ መስቀል ቅዱስ። ፍቓዱ ንሕማም ተዋህበ፣ ንሕሙማት ከድሕንን ሰንከልከል ንዝበሉ ከጽንዕን እዩ። ንተገድፉ ክረክብ፣ ንሙታት ከተንስእ፣ ንሞት ክስዕር፣ ንማእሰር ሰይጣን ክበትኽ፣ መከራ መስቀል ተቐበለ። ፍቓድ ኣቦኡ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንህጻናት ከዕቢ፣ ትንሳኤ እውን ከግህድ እዩ። በታ ንዕኡ ዝሓዙላ በታ ለይቲ እቲኣ። አንሥኡ እደዊክሙ እደዊክሙ ቀሳውስት። ህብስተ በእደዊሁ ቅዱሳት ወብፁዓት ለእንበለ ነውር። ነአምን ከመ ዝንቱ ቆረሰ እውን ንደቀ መዛሙርቱ፣ "እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቑረስ ስጋ እዩ፣ እንኩ ብልዑ" ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ክትገብሩ ከለኹም መዘከርታይ ግበርዎ። ከምኡውን ጽዋዕ ወይኒ ሓዊስካ ኣመስጊንካን ቀዲስካን ሃብካዮም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ጎይታ፣ ሕጂ እውን ሞትካን ትንሳኤኻን እናዘከርና ነመስግነካ ኣሎና። ንዜኑ ሞተከ እግዚኦ ወትንሣኤከ ቅድስተ። ነአምን ዕርገተከ ወዳግመ ምጽአትከ። ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ዓለም ዝነበርካ መድሓኒ ኣምላኽ፣ ንኣኻ ንበይንኻ እናኣመስገናካ፣ እዚ ህብስቲ እዝን እዚ ጽዋዕ እዝን ነቕርበልካ ኣሎና። ኣብ ቅድሜኻ ክንቀውም፣ ንዓኻ ከነገልግል ንስኻ ኣዚዝካና ኢኻ እሞ፣ ስለዚ ንሕና ባሮትካ ጎይታ ነመስግነካ ኣሎና። ኣሜን። ኦ ጎይታ፣ ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣሎና። ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለኣለም ዓለም። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ሓድሽ ዘለኣለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና። ኦ ኩሉ ፍጥረትን ነፍስን ዝርዕደልካ ጎይታ፣ እዚ ኣምሃ እዚ ንዓኻ ይግባእ። ንቅድስናኻ መብልዕን መስተን ኣይኮነን ዘቕረብና እሞ፣ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና። እወ ኦ ጎይታናን ኣምላኽናን፣ ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና። ኦ ጎይታ፣ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተጸሓፍና፣ ንዓና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት እውን ይሰንጠቕ፣ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ ይመንደብ፣ መዓት ይህዳእ ይቑረር፣ ቅንኣት ኣይርባሕ፣ ደፋር ይገሰጽ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባሊ ጻሕ ይበል። ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን። ኦ ጎይታ፣ ነዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ፣ ክዝክረኻ መንፈሳዊ ብርሃን ሃብ። ኩሉ ዝግዛኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምድሓን ጸጋ ንዘለዉ ኸኣ ሓሉ፣ ብሓይሊ ልሳን ንዘመስግኑኻ እንተማህርዎ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን፣ ንመበለት ርዳእ፣ ንዘኽታማት ተቐበል፣ ብሃይማኖት ንዝሞቱ ኣዕርፍ። ኦ ጎይታ፣ ንኣና እውን ምስ ኩሎም ቅዱሳንካ ክፍሊ ሃበና። ንሳቶም ከም ዘስመሩኻ ከነስምረካ ሓይሊ ሃበና። በኵሉ ልብ ናስተበቍዖ ለእግዚአብሔር አምላክነ፣ ኅብረተ መንፈስ ቅዱስ ሠናይ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ህዝብኻ ብቕንዕናን ብንጽህናን ሓሉ። ኦ ጐይታ፣ ካብ ስጋኻን ደምካን እንቕበል ንኹልና ሓድነት ሃበና። መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና። ኩሉ ሳዕ ንዓኻ ከነመስግን፣ ወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለኣለም ዓለም። ሀበነ ኅበር በዘዚአከ መንፈስ ቅዱስ። ሀበነ ኅበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። ጵርስፎራ። በዝንቱ ጵርስፎራ። መብከ ንሕየው። ከመ ብከ ንሕየው። ለኵሉ ዓለም። ዘለኵሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ይኩን። ለይኩን። ይኩን። ለይኩን። ብሩክ ለይኩን። ብሩክ ለይኩን። ፈኑ። ጸጋ መንፈስ ቅዱስ ላዕሌነ። መንፈስ ቅዱስ። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ዝሓዝካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ፣ ንልምነካ ኣሎና። ኣብ ኪሩቤል እትነብርን ኣብ ልዑላን መላእኽቲ እተዕርፍን ኣምላኸይ፣ እግዝኣካ ኣለኹ። ኣብ ብርሃን ስለ ዘለኻ፣ ኣብ ታሕቲ ንዘለዉ እትፈልጥ ኢኻ። ወንዓለም ተዕርፎ እተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻ ከ መሓርን ቅዱስን መን ኣሎ? ብግሩህ ልቢ ንዝግዝኡልካ፣ ጥዑም መኣዛውን ዘቕረቡልካ ሃዋርያትካ፣ ናትካ ስልጣን ዝሃብካዮም፣ ምእንቲ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ዘኵሎ ይእዝዝ እግዚኣብሔር ኣምላክነ። ጸልዩ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ ኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኵሉ እትሕዝ እግዚኣብሔር ኣምላኽና፣ ንልምነካን ንማልደካን ኣሎና። ከምቲ ብግሩህ ልቢ ንዝግዝኡልካን ጥዑም መኣዛን ዘቕረቡልካን ሃዋርያት ስልጣን ዝሃብካዮም፣ ናትካ ስልጣን ካባና ኣይተርሕቕ። ምእንቲ ጐይታናን መድሓኒናን ኢየሱስ ክርስቶስ፣ ሎምን ኵሉ ሳዕን ንዘለዓለም ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። ኆኃተ መኳንንት እለ ትቀውሙ አትሕቱ ርእሰክሙ። ርእሰክሙ። ኣብ ኪሩቤል እትነብር እግዚኣብሔር ኣምላኽና፣ ኣብ ኪሩቤልን ሱራፌልን እትነብር እግዚኣብሔር ኣምላኽና፣ ንህዝብኻን ርስትኻን ብዓይኒ ምሕረትካ እትምልከት፣ ንሰብኡትናን ንባሮትካን ንደቆምን ባርኽ። ብንጹሕ ሕልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ፣ ካብ መንፈስ ቅዱስ ንዝርከብ ሓድነት ክኾኖ፣ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብሞገስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ንሴብሐከ። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን መድሓኒናን የሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍእዋ ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ነጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም፣ እንተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ነጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ መሓሪ መስተሳህል መፍቀሪ ሰብ፣ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦ፣ ብእንሰርሖ፣ ብእንሓስቦን ኩሉ ንዓኻ እንተበደልና ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ነጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳት ኣባ ኣንጦንዮስ ኣዕርፍ፣ ንጳጳስና ኣባ መቃርዮስ ዘክሮ። ኦ ኣምላኽና፣ ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመፍቀረ እግዚኣብሔር መራሕ ሃገርና መሓሮ። ኦ ጐይታ፣ ንሊቃነ ጳጳሳት፣ ንኤጲስቆጶሳት፣ ንቀሳውስትን ዲያቆናትን ኣናጉንስጥስን ኣንበብቲ መዘምራን ደናግልን መነኮሳትን ረዳእን ጠዋርን ዘይብለንን ንዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ነፍሳት ኣግብርቲከ ዓንደ ሚካኤል፣ ምሕረተ ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድቲ ለወጥቲ ሃይማኖቶምን ምስ ኣረማውያንን ካብ ምጽባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምካ እውን ምስ ኩሎም ቅዱሳንን ሰማዕታትን ኣብ ሰማያተ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ግእዝ ናብ እዝሊ ቀደም ብተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅድሳት ለቅዱሳን። ኣሐዱ ኣብ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሃረነ፣ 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 ክርስቶስ መሃረነ፣ ክርስቶስ እግዚኦ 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 መሃረነ፣ ክርስቶስ መሃረነ፣ ክርስቶስ እግዚኦ መሃረነ፣ ክርስቶስ መሃረነ፣ እግዚኦ መሃረነ፣ መሃረነ፣ እግዚኦ መሃረነ፣ ክርስቶስ ውስተ ንስሓ ሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም ዕብየት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ምሕረልካ ንነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ሥጋ ጐይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጐይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ሥጋኡን ደሙን እዩ። ኣሜን፣ ኣሜን፣ ኣሜን። ክሳዕ ደሓረይ እስትንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ሥጋኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሠናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። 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 መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፍለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። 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 እመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሥጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ ምሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ሥጋ ወድኻ እንሆ፣ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ወጊእኒ እዩ እሞ፣ ኦ ጐይታ፣ ንሱ ስነ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣርግጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ፣ ይቕረ በለለይ፣ ኦ ህይወት ዓለም፣ ብእኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽቲ፣ ብኹሎም ሰናይ ተጋደልቲ፣ ሰማዕታትን ጻድቃንን ክሳዕ ንዘለዓለም ዓለም። ኣሜን። Where is your line? Who was? Who is first? ሃይማኖተ ኣበው ዘዲዮስዩስ ምዕራፍ 93። ናብ እስክንድርያ ሊቀ ጳጳሳት ዝኾነ ኣቦ ዶንያስዮስ ናብ ናይ እስክንድርያ ሊቀ ጳጳሳት ኣባ ሚካኤል ኣብ ዝጸሓፎ መልእኽቱ ከምዚ በለ፣ ኩሉ ብዝሓዘ ብሓደ ኣብ ንኣምን፣ ብሓደ ጐይታ ኢየሱስ ክርስቶስ ቅድሚ ዘመናት ካብ መለኮት ኣብ ዝተወልደ፣ ብዳሕራይ ዘመን ከኣ ብግብሪ መንፈስ ቅዱስ ካብ ቅድስቲ ድንግል ማርያም ስጋን ነፍስን ተዋሂዱ ሰብ ዝኾነ ንኣምን። ምስ ኣብን ወልድን ቀዳማዊ ዝኾነ መንፈስ ቅዱስ እውን ንኣምን። ሰብ ቅድሚ ምዃኑ ሰብ ምስ ኮነን ብዘይ ሓደ ወልድ ካልእ ኣይንፈልጥን ኢና። ኣገልጋሊ እግዚኣብሔር ዝኾነ ቅዱስ ሳዊሮስ ኣብ ድርሳኑ ካብ ሰማይ ምስኡ ስጋ ኣየምጽአን ወይ ካብ ካልእ ህላዌ ኣየምጽአን፣ ተምሳል እውን ኣይኮነን። ነዚ ገዚፍ ስጋ ኣይለወጦን ወይ ነቲ ስጋ ተምሳል ኣይገበሮን። ግናኸ ብዘይልወጥ ብሓቂ ኣምላኽ ሰብ ኮነ። ስጋ ዘይብሉ ዘርኢ ቃል ካብ ቅድስቲ ድንግል ማርያም ስጋን ነፍስን ለበሰ። ብሰብነቱ ምስ ህላዌና ሓደ ዝኾነ ነፍስን ልቦናን ኣስተውዕልን እትዛረብ ነፍሲ ዘላቶ፣ ካብ ምዝራብን ካብ ምምርማርን ኣዝዩ ዝረሓቐ፣ ካብ ንጹህ ህላዌ ስጋ ተዋሂዱ ብሓደ ኣካል ምስኡ ሓደ ገበሮ። ከምቲ ቅዱስ ገብርኤል ዘበሰራ ስርዓት ምስጢር ተዋህዶ፣ ኦ ምልእተ ጸጋ፣ እግዚኣብሔር ብመለኮቱን ብሰብነቱን ምሳኺ እዩ እሞ ደስ ይበልኪ ኣብ ዝበላ ግዜ፣ ሰብ ክፈልጦ ብዘይክእል እግዚኣብሔር ንዕኡ ዘማሕጸኖ ብዘይበና ሓጢኣት ብኹሉ ግብሪ ንዓና መሰለ፣ ኩሉ ግብሪ ኸኣ ብፍልጠት ገበረ። ምሳና ሓደ ኾነ፣ ካብቲ ናይ ቀደም ናይ ፍዳ መርገም ንደቂ ሰብ ሓራ ክሳብ ዘውጽኦ ኸኣ ብተዋህዶ ሓደ ህላዌ፣ ሓደ ኣካል ኮይኑ ተገልጸ። ስለዚ ድማ ድንግል ቅድስቲ ድንግል ማርያም ወላዲተ ኣምላክ እያ ኢና እንብል። ከመይ ንሳ ሰብ ዝኾነ ኣምላኽ ጠኒሳ ወለደትልና። ካብ መለኮትን ካብ ሰብነትን ካብ ክልቲኡ ሓደ ዝኾነ ዝፈለጥናዮ ንሱ በይኑ ሓደ ኣማኑኤል እዩ። ሓደ ወልድ፣ ሓደ ጐይታ፣ ሓደ ክርስቶስ፣ ሓደ መልክዕ፣ ሓደ ኣካል፣ ሓደ ህላዌ እዩ። እቲ ሰብ ዝኾነ እግዚኣብሔር ቃል ከምዚ እዩ ኢና እንብል። ብድሕሪ ተዋህዶ ዝኾነ ነገር ምልዋጥ ወይ ምትሕውዋስ ምፍልላይ ኣሎ ኣይንብልን ኢና። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ኣሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። ማእከለ ዛቲ ቤተ ክርስቲያን ይበልጾ ኣባላተ ክርስቶስ ይኩኑ ኃይለ ጥበቡ ዕጹብ ወመንክር ኪኑ። ሰላም ለክሙ ጻድቃን ወሰማዕት እለ ዕረፍክሙ በዛቲ ዕለት። ዓለም አንትሙ በብዙኅ ተሣሃሉ ቅድመ ፈጣሪ በኩሉ ሰዓት። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድወ አንስት በበአስማቲክሙ። ቅዱሳነ ሰማይ ወምድር ማሕበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር። አግብር ዘራ ታሕተ እደዊሃ ዕቀብ ሕዝባ ወሃይማኖታ ለቤተ ክርስቲያን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ። እንተ ማርያም። መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። መሐረነ ክርስቶስ። ሳሌለ ማርያም ምሕረተ ወልድኪ ሳህሎ ይክፍለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። እለ ጸዋዕከ ወእለ ቀደስከ ቅዱስ፣ ቅዱስ፣ ቅዱስ ሥሉስ ዘይነገር ኀበኒ ከመ ትንሣኤ በሕይወት ዘእንበለ ሥጋ ወደም ዘእንበለ ኵነኔ ኀበኒ ግበር ፍሬ ዘያሠምረነ ከመ ዐሠሪ በስብሐቲከ ወሕየው ለከ ዘገብር ዚአከ ፈቃደ ተአምኖ ጽዋዐ አክላብ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ። እስመ ኃያላን ይኩኑ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ኃያል አንተ። ወለከ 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 ቅዱስ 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 ዘይነግር አበ ሊቀ ሥጋ ወደም ሀበኒ በፍሬ ዘያስተምረከ ከማሰኒ በስብሐቲከ ወእብለከ ዘዚአከ ፈቃደ በተአምኖ ወጽጌው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ይኩን ወለከ ስብሐት ኃያል አንተ። ብኩት ወስቡሕ ወለከ ስብሐት ለዓለመ ዓለም። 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 ኃያል አንተ። ወለከ ስብሐት ለዓለመ ዓለም። ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ብኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ብኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ብኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። ብኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ ቅዱስ ስሉስ ለሕይወት ዘእንተ ሥጋ ወደም ዘእንበለ ኵነኔ ከመ አብሒ በስብሐቲከ ወእህብ ለከ ዘገብር ዘዚአከ በተአምኖ ወስቡሕ ስብሐት ለዓለመ ዓለም። ኃያል አንተ ወለከ ስብሐት ለዓለመ ዓለም። እስመ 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 ኃያል አንተ ወለከ ስብሐት ለዓለመ ዓለም። ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል አንተ ወለከ ስብሐት ለዓለመ ዓለም። ቅዱስ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ ወለከ ስብሐት ለዓለመ ዓለም። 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 እስመ ኃያል አንተ ወለከ ለዓለም ዓለም። ሀበኒ ከመ ዘንተ ሥጋ ወደም ዘእንበለ ኩነኔ ሀበኒ ይኩን ፍሬ ዘያሠምረከ ከመ አሐዘኒ በስብሐቲከ ወእሁበከ እገብር ዘዚአከ ፈቃደ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ። ወለከ ስብሐት ለዓለመ ዓለም። ኃያል አንተ እኩት ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወለከ ስብሐት ለዓለመ ዓለም። እስመ ኃያል አንተ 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 ወለከ ስብሐት ለዓለመ ዓለም። ወለከ ስብሐት ለዓለመ ዓለም። እስመ ኃያል አንተ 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 ስብሐት ለዓለመ ዓለም። እስመ ኃያል አንተ ወለከ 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 ስብሐት ለዓለመ ቅዱስ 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 ስሉስ ዘይትነገር ሀበኒ ከመ እፃእ ለሕይወት ዘእንበለ ሥጋ ወዘእንበለ ኩነኔ ሀበኒ ከመ አሠሪ በስብሐቲከ ወእየው ለከ ዘዚአከ ፈቃደ በተአምኖ ወእፄውዕ መንግሥተከ ይትቀደስ ትኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ደርብ፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ ወበትስብእት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ለዓለመ ዓለም አሜን። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ። ዘተመጥዎ ንስእል ወንትመኀፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኵሉ ሳዕን ንዘለዓለምን። ዘበሰማያት ኣቡነ ዘበሰማያት። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለኣለም ዓለም። አቡነ ዘበሰማያት ይትአነይ እግዚኦ ውስተ መንሱት። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለኣለም ዓለም። አቡነ ዘበሰማያት ይትአነይ እግዚኦ ውስተ መንሱት። መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጐይታ፣ ኩሉ ሳዕ ንዓኻ ክርእያ ኣዒንቲ ኣእምሮ ሃበና፣ ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና። ነፍስና ካብ ጸጋኻ ካብ ጸገበት ስሄር መፍቀር ሰብ ንዝኾንካ ጐይታ፣ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና። ኣምላክነ ስመራ ለነፍሰ ዚኣነ ወህሊና ንጹሃ ዘኢይጸነን ጸግወነ። ኣምላኽና ነዛ ነፍስና ስመራ፣ ናትካ ስጋን ናትካ ደምን ተቐበልና፣ ንዓና ንትሑታት ባሮትካ ዘይቕነን ንጹሕ ሕልና ሃበና። ኦ ጐይታ፣ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እዩ እሞ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። አሜን። መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ መንግስትኻ ዘውርስ ኣብ የማንካ ዘዕርፍ ግበረልና። አሜን። እዚ ጾም እዚ እግዚኣብሔር ኣምላኽና ንስሓ ትሕጁ ናብቲ እተዳለወልና ቅዱስ ስጋኻን ክቡር መኣድኻን ዝመርሓና ጾም ግበረልና። አሜን። ብመደብ ክንጾሞ፣ መደብ ሒዝና ድማ ኣብ ልደትካ ኩልና እግዚኣብሔር ኣምላኽና ናባኻ እንቐርበሉ ጾም ግበረልና። አሜን። በዚ ጾም እዚ ሓይሊ ሃበና። እዞም በዚ ለቂ መዓልቲ ጸጋ መንፈስ ቅዱስ ተቐበሉ ህፃናት ድማ ተባረኹ፣ ተቐደሱ ግበረልና። አሜን። ንስኻ እትኸብረሎም፣ ንሕና ድማ እንሕጎሰሎም ግበረልና። አሜን። ነፍሳተ አግብርቲከ ወአእማቲከ ዓንደ ሚካኤል፣ ተስፋ ሚካኤል፣ ምህረተ ኣብ፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ነቶም ኣብ ሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ፍረ ከርስኹም ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ደስ ይበልኪ፣ ሓጢኣትና ኣብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። አሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ብምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። በገና የልዕል ኣለኹ፣ ኣሰንዩ ዝተረፈ፣ ከበሮ ጸናጽል እምብልታ፣ ብቕኔ ማህሌት ውዳሴ፣ ክዝምር ንእግዚኣብሔር፣ ብሓድሽ መዝሙር ምስጋና፣ ከናድዩ ክጽውዕ ስሙ፣ ኣየብርህን እየ ገና። በገና የልዕል ኣለኹ፣ ኣሰንዩ ዝተረፈ፣ ከበሮ ጸናጽል እምብልታ፣ ብቕኔ ማህሌት ውዳሴ፣ ክዝምር ንእግዚኣብሔር፣ ብሓድሽ መዝሙር ምስጋና፣ ከናድዩ ክጽውዕ ስሙ፣ ኣየብርህን እየ ገና። ተላዒለ ክወርውር ድምፂ ምስጋና፣ ከናፍረ ኣገልጊለ፣ ተላዒለ ልሳነይ ትምስክር ኣላ፣ ብርሃኑ ርእየ ዓጊበ። ተላዒለ እግረይ ናብ ቅዱስ መቕደስካ፣ እንሆ ኣንጊሀ ገስግስ። ተላዒለ ከም ብርቱዕ ቀውሒ ፈረስ፣ ብምስጋና ይመላለስ። ንዑ ንሕበር ብምስጋና፣ ንዑ ንሕበር ብውዳሴ፣ ንዑ ንሕበር፣ ንዑ ንሕበር ናብ ጉባኤ፣ ንዑ ንሕበር ብምስጋና፣ ንዑ ንሕበር ብውዳሴ፣ ንዑ ንሕበር ናብ ኣምልኾ፣ ንዑ ንሕበር ናብ ጉባኤ። በገና የልዕል ኣለኹ፣ ኣሰንዩ ዝተረፈ፣ ከበሮ ጸናጽል እምብልታ፣ ብቕኔ ማህሌት ውዳሴ፣ ክዝምር ንእግዚኣብሔር፣ ብሓድሽ መዝሙር ምስጋና፣ ከናድዩ ክጽውዕ ስሙ፣ ኣየብርህን እየ ገና። ክዝምር እየ ህይወተይ ኣብ ፍቕሩ የሳትፍ፣ ልበይ ፍጹም ተመሲሑ። ክዝምር እየ ትእዛዙ ሓጎስ ሂቡኒ፣ ምንባረይ ምስኡ ጥዒሙ። ክዝምር እየ ውሽጠይ ሰላም መሊእዎ፣ ብጸጋ ኣብ ህይወተይ። ክዝምር እየ ዘለኣለም ክኸውን ናቱ፣ ፍቕሪ ፍቕሪ ኣድሂኑለይ። ንዑ በገና የልዕል ኣለኹ፣ ኣሰንዩ ዝተረፈ። ከበሮ ጸናጽልን እልልታ፣ ብቕኔ ማህሌት ውዳሴ፣ ክዝምረሉ ንእግዚኣብሔር ብሓድሽ መዝሙር ምስጋና። ከናድዮ የጽውዕ ስሙ፣ ኣይርብርብን እየ ገና። ከመስግን እየ ክዝምር ቁመ ነብር፣ ምስኡ ክነብር ጸኒዐ። ከመስግን እየ ብሳሉ ኣሳልዩኒ፣ ደው ክብል በቒዐ። ከመስግን እየ በገና ክልክለኒ፣ ክዝምር ዓቢ ውለቱ። ከመስግን እየ ካብ ውሽጢ ልበይ ዝወፀ፣ ምስጋናይ ከብጽሕ እየ። ንዑ ንበል ምስጋና፣ ንዑ ንበል ውዳሴ፣ ንዑ ንበል ኣምልኾ፣ ንዑ ንበል ጉባኤ፣ ንዑ ንበል ምስጋና፣ ንዑ ንበል ውዳሴ፣ ንዑ ንበል ኣምልኾ፣ ንዑ ንበል ጉባኤ። በገና የልዕል ኣለኹ፣ ኣሰንዩ ዝተረፈ፣ ከበሮ ጸናጽልን እልልታ፣ ብቕኔ ማህሌት ውዳሴ፣ ክዝምረሉ ንእግዚኣብሔር ብሓድሽ መዝሙር ምስጋና። ከናድዮ ክጽውዕ ስሙ፣ ኣይርብርብን እየ ገና። በገና የልዕል ኣለኹ፣ ኣሰንዩ ዝተረፈ፣ ከበሮ ጸናጽልን እልልታ፣ ብቕኔ ማህሌት ውዳሴ፣ ክዝምረሉ ንእግዚኣብሔር ብሓድሽ መዝሙር ምስጋና። ከናድዮ ክጽውዕ ስሙ፣ ኣይርብርብን እየ ገና። ንዑ ንሕበር ምስጋና፣ ንዑ ንሕበር ውዳሴ፣ ንዑ ንሕበር ኣምልኾ፣ ንዑ ንሕበር ኣብ ጉባኤ፣ ንዑ ንሕበር ምስጋና፣ ንዑ ንሕበር ውዳሴ፣ ንዑ ንሕበር ኣምልኾ፣ ንዑ ንሕበር ኣብ ጉባኤ፣ ንዑ ንሕበር ምስጋና፣ ንዑ ንሕበር ውዳሴ፣ ንዑ ንሕበር ኣምልኾ፣ ንዑ ንሕበር ኣብ ጉባኤ። ለምንልና፣ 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 ናይ ኣምላኽ ኣደ። ለምንልና፣ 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 ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ። ድንግል ማርያም ኢኺ ማእከል ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት፣ መፍቀሪት ሰብ ኢኺ። ማእከል ለውሃት፣ ጠበቓ ጥቑዓት፣ ተስፋ ናይ ድኻታት። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ጎመራ መድሓኒ ዝሓደገልና ይመስገን ጎይታና። መዓት ናይ ሰዶም ናይ ጎመራ መድሓኒ ዝሓደገልና ይመስገን ጎይታና። ለምንልና፣ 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 ናይ ኣምላኽ ኣደ። ለምንልና፣ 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 ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን ድንግል ማርያም፣ ማርያም፣ ጎይታየ በጃኻ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ ክንገር ክሰምዕ፣ ጎይታየ በጃኻ፣ ቃልካ ክንገር ክሰምዕ፣ ጎይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ ክንገር ክሰምዕ፣ ጎይታየ በጃኻ፣ ቃልካ ክንገር ክሰምዕ፣ ጎይታየ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ነፍሰይ ናብ ኣምላኽ ናዕቁባ፣ ኣእዳወይ እልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ትግህ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የምልኸካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የምልኸካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ። ሕራይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። እግዚኣብሔር ኣምላኽና ዝተመስገነ ይኹን ስለ መዝሙሩ። ክብርን ምስጋናን ንዕኡ ይኹን። ደቅና፣ ኣሕዋትና፣ እዚ ዝማሬ እዚ ኣብ ልሳንኩም ኩሉ ሳብ ንኣምላኽኩም ከተመስግንዎን ክትዝምርሉን የንብርኩም። ኣፍና ክንከፍት ንምስጋንኡ ድማ እግዚኣብሔር ስለ ዝኸፈለና ክብርን ምስጋናን ንዕኡ ይኹን። በገና የልዕል ኣለኹ፣ ኣሰንዩ ዝተረፈ ኢሉ። እዛ ንዑ ንሕበር እናስተንተና እሞ ንዘምራ። ኣብ ድሕሪት ድምፂ ትገብሩ ኣለኹም፣ ድሕሪት ዘለኹም ይቕሬታ። ቀስ ኢልኩም ሓን ውፁ። ንዑ ንሕበር ንምስጋና፣ ንዑ ንሕበር ንኣምልኾ፣ ንዑ ንሕበር ኣብ ጉባኤ። ምኽንያቱ ብዘይ ሕብረት ህይወት የለን። ኣምላኽና ኣብ ሓድነት እዩ ዘሎ። ኣምላኽና ምስኡ ኮይንካ ካብ ሓጢኣት ተፈሊኻ ኣብ ጽድቂ ብሓባር ክትነብር ክልተ ወይ ሰለስተ ብስመይ እንተተኣከብኩምሲ እንታይ ኢሉ? ኣነ ማእኸልኩም ኣለኹ እዩ። ሕብረት ስለ ዝሰኣንና ኢና። ሕብረት ስለ ዝተሰኣነ እዩ ሰይጣን ይነግስ ኣብ መንጎ እሞ ሞት በዝሕ፣ ጥፍኣት በዝሕ፣ ጽልኢ በዝሕ እነግስ። ስለዚ እናስተንተንና ንዘምራ፣ ንዑ ንሕበር። እዚ ጠፊእና እዩ ኣብ ህውከት ንነብር ዘለና፣ ብስጋን ብነብስን ንጠፍእ ዘለና። እታ ካልኣይቲ ለምንልና፣ ለምንልና ብዙሕ ግዜ ይብላ እየ ቅሬታ። እወ ቤተ ክርስቲያንና ለይትን መዓልትን ሰኣሊ ለነ እያ ትብል ንማርያም። ሰኣሊ ለነ ማርያም ምሕረተ ወልድኪ ሳህሎ ይክፍለኒ ለምንልና ንብል። ምስ ለመነትልና ግን ትብለና ዘይምስማዕ ናህና ጸገም ኣሎ። እንታይ እያ ትብለና ንሳ? እወ ጎደለኹም ስሪአዮ፣ ነቲ ክገብር ዝኽእል ከዓ ነጊረዮ። ግን ንስኻትኩም ኩሉ ዝበለኩም ኣይገበርኩምን፣ ኣይገበርኩምን። እቲ ዝጎደለ ምልእዎ በቲ ዝበለኩም እሞ ናብቲ ዝደለኹሞ ክልወጠልኩም እዩ። ህይወትኩም ክቐንዕ እዩ። መከራኹም ክውዳእ እዩ። ሰላምኩም ክበዝሕ እዩ። ፍቕርኩም ክዓዝዝ እዩ ክትብለና ከላ እንታይ ክንገብር ኣለና? ንሕና ድማ ወሲንና ክንመጽእ ክንቀርብ ክንክእል ኣለና። ክንሓብር ኣለና። ንዑ ንሕበር። እምበር እዚ እያ ትምኽረና ዘላ ከም ወላዲት። ልምንልና እናበልና ሙኽ እንተበልና እያ ትብለና ምኸራ እንድሕር ዘይንቕበል ኮይንና ደቃ ኮይንና ኣይንርከብን ኢና። ደቃ ኣይኮንናን። እሳ እንታይ ኢላትና? ዝብለኩም ኩሉ ግበሩ። ስለዚ እግዚኣብሔር ኣምላኽ ከምታ ሳልሰይቲ መዝሙርና ልበይ ክፈቶ፣ ልቢ ሊድያ ከም ዝኸፈትካዮ ቃልካ ክንገር ከሎ ክሰምዕ ከለኹ፣ ክዝመር ከሎ ክንሰምዕ ናብ ውሽጥና ክኣቱ፣ ንስጋ ጥራይ ባህ ኢልዋ ዘይኮነስ መንፈስና ተበራቢሩ ዝጎደለና ወይ እቲ ካብ ኣምላኽ ዝፈልየና ዘሎ ሕምሽሽ ኢሉ ክስበር፣ ሰማያዊ ህይወት ክንሓስብ፣ ናብ ሕብረት ክንሓስብ፣ ናብ ፍቕሪ ክንሓስብ፣ ሕድገት ክንገብር ክንገድፎ፣ ልብና ክነቓነቕ ምእንቲ ኢና ክነስተውዕል ዘለና። ከምቲ ልቢ ሊድያ ዝኸፈትካዮ ልበይ ክፈቶ፣ ኣርሕዎ። እንታይ ምእንቲ ክመጽእ? ቃልካ ክዝረብ ከሎሲ ክሰምዖ እሞ ክገብሮ ምእንቲ። ምስማዕ እሞ በዚሕና እኳ ሎሚ ኣጽሚምና ኩሉ እዚ ማሕበራዊ መራኸብታት ኣብ ዘዝኸድካዮ ምሳኻ እንዳኸደ ንሰምዖ ኣለና። ኣብ ምንታይ እዩ ዝጽግም ዘሎ? ፍረ ምግባር፣ ተግባር ኣብ ምውዓል። ስለዚ እግዚኣብሔር ኣምላኽ ይደግፈና። እተን መዛሙር ዝትንክፋ ስለ ዝነበራ ጽቡቓት መዛሙር ኩሉ ግዜ እግዚኣብሔር ደቅና የሕዋትና፣ ኣምላኽ በረኸቱ የብዝሓልኩም። ንሕና ግን እናስተንተና ንዘምረን። ኣቦታት ኣዴታት ነስተውዕል። ንዑ ንሕበር ክብል ከሎ ሲ ንምንታይ ጥራይ ኣብዛ እንዳ መድኃኔዓለም ኣብዛ ቤተ ክርስቲያን ኣይኮነን፣ ኣብ ኩሉ ህይወትና ካብ ገዛና ጀሚርና ምስ ደቅና፣ ምስ ስድራና፣ ምስ ኣሕዋትና፣ ምስ ቤተሰብና ሕብረት፣ ሕብረት ንገብረሉ ብዝተፈላለየ መልክዕ ክኸውን ይኽእል እዩ። ግን ጽልኢ ዘርሕቕ ሕብረት ክህሉ ኣለዎ። እዚ እዩ ጎዲልና ዘሎ። ማሕበራዊ ህይወትናን መንፈሳዊ ህይወትናን ሕምትኽትኽትኽ ኢሉ ኣሎ። እዚ ርግኦ ከይተሓቑነ እንድሕር ሕልፍ ኢልዎ ዝኾነ ርኢኹሞ ዘለኹም ኣዴታት ትፈልጡ እየን ጽቡቕ ገይረን። ኣይ ማይ ጨባ፣ ኣይ ጸባ፣ ኣይ ብራ ሓዲግ ይኸውን ብጥስጥስጥስ ይብል። እንተሓቖንካዮ ድማ ለኻያ ኣይውፅእን እዩ። ምኽንያቱ ተባታቲኹ እዩ። ስለዚ እግዚኣብሔር ኣምላኽ ኣስተውዒልና ንሕብረት ክትሓብር ትኾንካ ሕድገታት ትገድፈሉ። ክብርን ምስጋናን ንኣምላኽ ይኹን። ሎሚ ንእሽተይ ቃል ኣምላኽ ካብዛ ሎሚ ዝተነበትልና ቃል ወንጌል ክንካፈል ኢና። ሎሚ ምዕራፍ 9 ካብ ፍቕዲ 13 ጀሚረ ከንብብ እየ እሞ ነቶም ድሕሪት ዝመጻና ነቶም ኣስጊልና ዝነበርና እውን መዘኻኸሪ ትኾነና። ነቲ ቅድም ዕውር ዝነበረ ናብ ፈሪሳውያን ወሰድዎ። እታ ኢየሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ግና ሰንበት እያ ዝነበረት። ስለዚ ፈሪሳውያን ከመይ ኢሉ ከመይ ኩልኹም ዝረኣየ፣ ከመይ ኢሉ ከም ዝረኣየ ከም ብሓድሽ ሓተትዎ። ንሱ ኸዓ ጸብሪ ኣብ ኣዒንተይ ገበረለይ፣ ተሓጸብኩ እሞ ረኤኹ በሎም። ሽዑ ካብቶም ፈሪሳውያን ሓያሎ እዚ ሰብኣይ እዚ ሰንበት ካብ ዘየኽብርሲ ካብ ኣምላኽ ኣይኮነን" በሉ። ካልኦት ድማ፣ "ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል?" በሉ። ኣብ መንጎኦም ከኣ ምፍልላይ ኮነ። ሽዑ መሊሶም ነቲ ዕዉር፣ "ንስኻ ዲኻ ኣዒንትኻ ዝኸፈተልካ?" Listen to him. He is teaching. Listen to him. "ንስኻ ዲኻ ኣዒንትኻ ዝኸፈተልካ?" ኢሎም፣ "እወ፣ ኣዒንትኻ ከፊትልካ እዩ፣ እሞ ብዛዕባኡ እንታይ ትብል?" በልዎ። ንሱ ድማ፣ "ነቢይ እዩ" በለ። እቶም ኣይሁድ ግና፣ ንወላዲ እቲ ኣዒንቱ ዝተኸፍተሉ ክሳዕ ዝጽውዑ፣ ዕዉር ነይሩስ ከም ዝረኣየ ኣይኣመንዎን እሞ፣ "እዚ ዶ እቲ ብዕዉሩ ተወሊዱ እትብልዎ ወድኹም እዩ? ሕጂ ኸ ከመይ ኢሉ ይርኢ ኣሎ?" ኢሎም ሓተትዎ። እቶም ወለዱ ድማ፣ "እዚ ወድና ምዃኑ ብዕዉሩ እውን ከም ዝተወልደ ንፈልጥ፣ ሕጂ ግና ከመይ ኢሉ ከም ዝረኣየ ኣይንፈልጥን። መንሲ ኣዒንቱ ከም ዝኸፈተሉ ኣይንፈልጥን ኢና። ንዑ ሕተትዎ፣ ንሱ በጽሒ እዩ፣ ብናይ ርእሱ ባዕሉ ይዛረብ" ኢሎም መለሱ። ኣይሁድ፣ "ንሱ ክርስቶስ እዩ" ኢሉ ንዝመስከረ ካብ ቤት ጸሎት ክሰጉዎ ሓጊጎም ነበሩ እሞ፣ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ። ስለዚ እቶም ወለዱ፣ "ንሱ በጽሒ እዩ፣ ንዑ ሕተትዎ" በሉ። ሽዑ ነቲ ዕዉር ዝነበረ ሰብኣይ ካልኣይ ግዜ ጸውዕዎ። "እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብሪ ይሃብ" በልዎ። ሽዑ ንሱ መሊሱ፣ "ኣነስ ሓጥእ ምዃኑ ኣይፈልጥን፣ ዕዉር ከም ዝነበርኩ ሕጂ እርኢ ከም ዘለኹ እውን እዛ ሓንቲ ነገር እዚኣ እየ ዝፈልጥ" በሎም። ክብርን ምስጋናን ንኣምላኽ ይኹን። እዛ ሎሚ ዝተነበበት እዚኣ እያ። ተመሳሳሊት ተኣምራት ድማ ኣብ ግብረ ሃዋርያት ምዕራፍ 4 ሎሚ እውን ዝተነበበት፣ ጴጥሮስን ዮሃንስን ናብ ቤተ መቕደስ ክኸዱ እንከለዉ፣ ለሚሱ ዝነበረ ሰብኣይ ልዕሊ 40 ዓመት ዝኸውን ዕድሚኡ ይብሎ፣ ኣብ ቤተ መቕደስ ኮይኑ ክልምን እንከሎ፣ ንሶም ድማ ናብ ቤት ጸሎት፣ እዚ እንታይ የርእየና? ምስቶም ኣብቲ ናይ ቀደም ናይ ኣይሁዳውያን ዝነበረ ቤት ጸሎት፣ ኣብኡ ከይዶም እውን ጸሎት የዘውትሩ ከም ዝነበሩ፣ ክተኽብሉ መሲልዎ ቁሊሕ ኢሉ ረኣዮም ይብል። "ወርቅን ብሩርን የብልናን፣ ብስም ኢየሱስ ክርስቶስ ግን ተስእ" ኢሎሞ፣ ኢዶም ዘርጊሖም ኣልዓልዎ። ንሱ ግዝያዊ ለሚኑ፣ ንሶም ግን ዘለዓለማዊ ምሕዋይ ሂቦሞ። ካብቲ ምልማን ንሰብሲ ኣውፂኦም ቤተ መቕደስ ኣትዩ ንኣምላኹ ክልምን ኣብቂዖሞ ብሓይሊ ክርስቶስ። ስለዚ እቶም ኣይሁዳውያን ኣብዚ እውን እንታይ ኢሎሞ? ኣሉ ክንብላ ዘይትከኣል በዞም ሰባት እዚኣቶም ተኣምራት ተገይራ እያ። እንታይ ደኣ ንግበር ኢሎም ክመኽሩ ከለዉ ኢና ንርኢ። ኣሉ ክንብላ ኣይትከኣልን እያ። ምኽንያቱ ኣብ ቅድሚ ኩሉ ሰብ እያ ተገይራ፣ ግሁድ እዩ። እንታይ ደኣ ንግበር? ብስም ኢየሱስ ክርስቶስ ከይትሰብኩ ኢሎም ኣሕሚሞም ኣፈራሪሖም ክሰጉዎም ከለዉ ንሪኦም። ሃዋርያት ግን እንታይ ኢሎሞ? ዝረኣናዮን ዝሰማዕናዮን ምንጋሩ ክንሓድግ ኣይኮነልናን እዩ። ካብ ንኣምላኽሲ ንሰብ ምፍራሕ ዝግባእ እንተኾይኑ ባዕልኻትኩም ፍረዱ ኢሎም። ሕጂ ኩሉ ሰብ ስለ ዝረኣዮ ሓቂ ክኽወል ዘይከኣል ስለ ዝኾነ ምንም ክብሎም ኣይከኣሉን፣ ኣፈራሪሖም ጥራይ ሰዲዶሞም። ሎሚ ክንሪኣ ዝደሊ ዘለኹ ቃል ኣርእስትና ድማኒ ነቲ ብዕውር ዝተወልደሲ ኣብ ምዕራፍ 9 ፍቕዲ 17 ንስኻ ኣዒንትኻ ከፊቱልካ እዩ እሞ ብዛዕባኡ እንታይ ትብል ኢሎም ሓቲቶሞ። የዒንትኻ ዓዊረን ነይረን ከፊትልካ እዩ እሞ ብዛዕባኡ ንስኻ እንታይ ትብል? ንሶም ደምዲሞም እዮም። እዚኣ ካብ ምዕራፍ 1 ኣብ ፍቕዲ 1 ርኢና እንተ ኣንቢብናያ ብዕውሩ ዝተወልደ መንእሰይ ከም ዝነበረ እሞ እዚስ ንሃዋርያት ከይተረፈ ዘካትዖም ነይሩ። ብሰንኪ ሓጢኣቱ ድዩ ወይስ ብሓጢኣት ወለዱ? ከም ሰባት ኩሉ ግዜ እዚኣ ተጋግየና እያ። ሰብ ክሓጥእ ከሎ እንተርኢናዮ ሓጥእ ኮይኑ ሓጢኣት ገይሩ እንተተሰሚዕና እሞ ገለ መከራ እንተጋጠሞ ኦይ ውሒድዎ እኳ ንብል ኢና። ሓቀይ ፈረድቲ ኢና ንኸውን። ብምኽንያት ሓጢኣትና እንተዝፍረደና ዋላ ሓደ ክዛወር ዝኽእል የብልናን። ብምሕረት ኣምላኽ ግን ህይወት ትቕጽል ኣላ። ብንስሓ እናዓበና ኣብቲ ናይ ዘለኣለም ህይወት ተኻፈልቲ ክንከውን እናተሓጸብና ክንቅጽል ኣምላኽ ምሕረቱ የብዝሓልና ኢና ንብል። ስለዚ ኣነ ሓጢኣት ኣይገበርኩን ኢሉ ዝምካሕ እንተልዩ ሓሳዊ እዩ፣ ንኣምላኽ እውን ሓሳዊ ይገብሮ ኣሎ እዩ። ምኽንያቱ ስለ ዝሓጥኣና ደይኮነን ክርስቶስ በጃና ሞይቱ ዘሎ። ሰብ ገለ ከጋጥሞ ከሎ ውይ ኢልና ደንጊጽና ምሕረት የውርደሉ፣ መከራ እንድሕር ኮይኑ ኣምላኽ የቕልለሉ ክንብል እዩ ዝግብኣና እምበር ብሰንኪ ሓጢኣቱ ዝብል ኣይኮነን። ኣይሓጥአን ኣይበሎምን። እዚ ብሰንኪ ሓጢኣቱ ኣይኮነን፣ ብሰንኪ ሓጢኣት ወለዱ እውን ኣይኮነን። እንታይ ደኣ ስራሕ እግዚኣብሔር ምእንቲ ክገሃድ እዩ። ስለዚ ጸብሪ ትፍታፍቱፍ ኢሉ ጸብሪ ፈጢሩ ገይሩ ጭቃ ሰሪሑ ማለት እዩ። የዒንቱ ለኸየሉ እሞ ኪድ ማይ ሰሊሆም ተሓጸብ ኢሉ ናብ ማይ ሰሊሆም ክወስዶ ክኸይድ ከሎ ኢና ንሪኦ። ተሓጺቡ ምስ መጸ ኸዓ የዒንቱ ተኸፊትሉ። ነዚኦም ኣይሁድ ብመዓልቲ ሰንበት ከዓ ስለ ዝፈወሰ ኣብ ክርክር የእትዮሞ። ሰንበት ኣየኽበረን፣ እዚ ናይ ኣምላኽ ሰብ ኣይኮነን። ነቲ ዝተገብረ ተኣምራት፣ ነቲ ዝተገብረ ምድሓን ብዕውር ዝተወልደ ሓዎም ኣብ ክንዲ ዝድንግጹ እሞ እዝስ ንዓና እውን ሰናይ ነገር ይኾነና ኢሎም ከኣምኑ ክንዲ ዝጋደሉ ኣብቲ ተሪር ልቦም ጸኒዖም ጥራይ ምኽንያት ክፈጥሩ ይደልዩ ነይሮም። ሓጥእ ኢሎሞ። እንታይ ስለ ዝገበረ? ዓይኒ ዕውር ስለ ዝኸፈተ? ስለዚ እታ ሕቶ ንዓይን ንዓኹም ሎሚ ድማ ትምልከተና። እዚ ንዓኻ ኣዒንትኻ ከፊትልካ እዩ እሞ ብዛዕባኡ እንታይ ትብል? ንዓኻትኩም ምሕረት ገይሩልኩም እዩ፣ ኣብ መስቀል ውዒሉ በጃ ሓሊፍልኩም እዩ፣ ህይወት ሂብኩም እዩ። እሞ ብዛዕባኡ እንታይ ትብሉ ዝብል ሕቶ ንሕና ከመይ ጌርና ንምልሶ? ንሱ መን እዩ? ኣብቲ መጀመርያ እኳ ንሱ እውን ነቢይ ኢሉ እምበር ኣምላኽ ምዃኑ እውን ኣይፈለጦን። ነቢይ ኢሉ። እቲኦም ሓጥእ ክብሉ ከለዉ ንሱ እንታይ ኢሉ? ነቢይ ኢሉ። ክርስቶስ ንዓኻ እንታይ እዩ? ክርስቶስ ንዓኽ እንታይ እዩ? ንዓይ ህይወት እዩ። ንዓይ እንጌራ ህይወት እዩ። ንዓይ ብርሃን እዩ። ንዓይ ሰላም እዩ። ንዓይ ፍቕሪ እዩ። ስለዚ እዚ እንድሕር ትውንን ኮንካ፣ እዚ እንድሕር ትውንን ኮንኪ፣ ካብ ዝወፃእ ንዝግበር ካልእ ባህርያት ኣይ ናይ ክርስቶስን እዩ። ኣብ ካልኣይ ቆሮንጦስ ምዕራፍ 4 ህይወት ኢየሱስ፣ ኣብታ ሎሚ ዝተነበት ማለት እያ፣ ህይወት ኢየሱስ ኣብ ሰብነትና ምእንቲ ክትገሃድ እውን ሞት ኢየሱስ ሰብነትና ኩሉ ሳዕ ንጸውር ኣለና። ከመይ? ህይወት ኢየሱስ ኣብ መዋቲ ሰብነትና ምእንቲ ክገሃድ ሲ ንሕና ብህይወት ንነብር ኣለና። ህይወት ኢየሱስ ሲ ኣብታ መዋቲት ህይወትና ህይወት ምእንቲ ክህበና ክርስቶስ ኣባና ይነብር። ነታ መዋቲት ነብስና ሲ ዘይመዋቲት ዘለዓለማዊት ይገብራ፣ ነባሪት ይገብራ። ህይወት ክርስቶስ ኣባና እንተልዩ እዚኣ ትርከብ ግን ነታ ሞቱ ድማ ክንለብሳ እንከለና እዩ። ኣብ ሞቱ እንተ ደኣ ዘይሓቢርናዮ ኣብታ ህይወቱ ክንሓብሮ ኣይከኣልን እዩ። ሞትና ንሞቱ መሲሉ ሕቡራት እንተኾይንናስ ከምኡ ኸዓ ብትንሳኤኡ ክንሓብር ክንሓብሮ ኢና ይብል። ሃዋርያ ጳውሎስ ሮሜ 6 ምዕራፍ ፍቕዲ 5። ሞትና ንሞቱ እንተ ደኣ መሲሉ ሕቡራቱ እንተ ደኣ ኮይንና ኡሲ ኣብ ትንሳኤኡ ድማ ክንሓብሮ ኢና። ሃዋርያ ጳውሎስ ሕጂ እውን ኣብ ካልኣይ መልእኽቱ ናብ ጢሞቴዎስ እንታይ ይብል? እሙን ቃል እዩ። ምስኡ እንተሞትና ምስኡ ብህይወት ክንነብር ኢና። እንተተዓገስና ምስኡ ኸዓ ክንነግስ ኢና። እንተኸሓድናዮ ግና ንሱ እውን ክኽሕደና እዩ። ነስተውዕለላ እሞ ቃሉ እሙን እዩ። ምስኡ እንተሞትና ምስኡ ክንትንስእ ኢና። እንተተዓገስና ምስኡ ክንነግስ ኢና። እንተኸሓድናዮ ድማ ንሱ ኣይፈልጠኩምን እየ ክብለና እዩ። መን እዩ ግን መጀመርያ ዝኽሕድ ዘሎ? ንሕና ኢና። ኣብ ጽልኢ፣ ኣብ ምፍልላይ፣ ኣብ ሻራ፣ ኣብ ሓሜት እንድሕር ንነብር ኣሊና ክሒድናዮ ኣለና። ምኽንያቱ እዚ ባህሪ እዚ ኣይናቱን እዩ፣ ኣይናቱን እዩ። መን ምዃኑ ኣይፈለጥናዮን ኣለና። ንውንኖ ኢና፣ ናትና እዩ ንብሎ እንተኾይንና፣ ከምቲ ቅድሚ ሕጂ ዝረኣናዮ ኣብታ ጉንዲ ወይኒ እንተ ደኣ ተጣቢቕና ኣሊና ኮይንና፣ መቐረት ናይታ ወይኒ እዩ ክህልወና ዘለዎ፣ መቐረት ናይታ ጉንዲ እዩ ክህልወና ዘለዎ። ስለዚ ከመይ እዩ ዝመስል እቲ ብሞት ንዕኡ ክንሓብሮ ወይ እቲ ፈተና ገድሊ ናይ ክርስትያን እንታይ እዩ ዝብል ንእሽተይ ናይ ሃዋርያ ጴጥሮስ ጥቕስ ከነብል። ኣብ ቀዳማይ ጴጥሮስ ምዕራፍ 4 ፍቕዲ 14 እንተ ኢልና፣ ምእንቲ ምስክር፣ ምእንቲ ክርስቶስ እንተ ተጻረፍኹም፣ እቲ ብናይ ክብርን ናይ ኣምላኽ መንፈስ ኣባኻትኩም ይሓድር እዩ እሞ፣ ብፁዓን ኢኹም። እንተ ጸረፍኹም፣ እንተ ሓመይኹም፣ እንተ በደልኹም፣ ምእንቲ ክርስቶስ ግን ክትዕምጽ ከለኻ፣ ክትሓሚ ከለኻ፣ ሻራ ክትገብር ከለኻ፣ ክትሕሱ ከለኻ፣ እንተ ተሓመኻ፣ እዚ ዓስቢ የብሉን። ምኽንያቱ ይገልጹኻ እዮም ዘለዉ እምበር፣ ኣይሓመዩኻን። ሓቀይ ዓማጺ ንዓማጺ ዓማጺ እንተበልካዮ፣ ባህርያቱ ኢኻ ትገልጾ ዘለኻ። ንዝሕሱ ትሕሱ ኣለኻ እንተበልካዮ፣ ባህርያቱ ኢኻ ትገልጾ ዘለኻ እምበር፣ ኣይሓመኻዮን። ባህርያት ክርስቶስ እንዳገበርካ ከለኻ፣ ሓቂ እንዳተዛረብካ እንዳገበርካ እንከለኻ፣ ከምዚ ሕጂ እዞም ፈሪሳውያንሲ ሓጥእ እዩ፣ ሰንበት ስዒሩ ኢሎም ዝኸስዎ ዘለዉ ናይ ሓሶት ክሲ እዩ። ብሓሶት ከምዚ ክመጸና እንከሎ እንታይ ኢሉ? ብፁዓን ኢኹም። ናብታ ናይ ወንጌል ዮሃንስ ክምለስ እየ። ስለዚ ፈሪሳውያን ከመይ ኢሉ ከም ዝረኣየ ከም ብሓድሽ ክሓትዎ፣ ንሱ ኸኣ ከም ሓቲቶሞ ካልኣይ ምእማን ስኢኖም። ከመይ ገይሩ ተገይሩ? ብህፃኑ ዕውር ነይሩ ይበሃል ኣሎ። ከመይ ገይሩ ሓውዩ? ሓይሊ ኣምላኽ፣ ክብሪ ኣምላኽ ክግለጽ። ንሶም ምእንቲ ናብ እምነት ክመጹ እዩ ተገይሩ ነይሩ፣ ግን ገና ልቦም ኣስሪሮም። ኣብታ ሎሚ ዝተነበበት ናይ ሃዋርያ ጳውሎስ መልእኽቲ ካልኣይ ቆሮንጦስ እንታይ ይብል? እቲ ሰይጣንሲ ምእንቲ ኸይድሕኑ ልቢ ናይቶም ልቦም ደፈነ። ናይ መን? ናይቶም ዘይኣምኑ። ሕጂ ዘይምእማን መጽእ እሞ ልቦም ከኣ ድፍን ይብል። ምእንቲ ኸይድሕኑ እቲ ብርሃን ካብኦም ይስወር። መን? እቶም ዘይኣምኑ። እንድሕር ኣሚንካ ግን እቲ ምግላጽ መመሊሱ ይውስኽ። ክርስቶስ መን ምዃኑ ኣጸቢቕካ ትፈልጦ። እዚ መንእሰይ እዚ ሕጂ እንተሪኢኹሞ ኣብቲ መጀመርያ ባዕሉ በቲ ዝተገብረሉ ተኣምራት ጥራይ እንታይ ኢሉ? እዚ ካብ እግዚኣብሔር ዘለዎ እንተዘይኮይኑ ባዕሉ ካልእ ክገብሮ ዝኽእል ሓይሊ የለን። ስለዚ በታ ንሱ ዝፈልጣ ነቢያት ኣብ ሓይሊ ኣምላኽ ተመርኲሶም ተኣምራት ይገብሩ ነይሮም እዮም። እዚ እንታይ ኢሉ? ነቢይ ኢሉ። ገና ግን ክግለጸሉ ከሎ ኣጸቢቕና ኢና ንሪኦ። መዓስ? መስኪሩሎም፣ ኣዒንተይ ገይሩለይ፣ ተሓጸብኩሞ ርኤኹ በሎም። ሽዑ ፈሪሳውያን፣ ሓያሎ፣ እዚ ሰብኣይ እዚ ሰንበት ካብ ዘየኽብርሲ ካብ ኣምላኽ ኣይኮነን በሉ። ካልኦት ድማ፣ ሓጥእ ሰብ ደኣ ኸመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ። ኣብ መንጎኦም ከኣ እንታይ ኮነ? ምፍልላይ ኮነ። እቲኦም ሰንበት ስዒሩ እዚ ሓጥእ ኢሎም፣ እቶም ሓቂ ኣብ ልቦም ዝተተንከፈ ግን ሓጥእ ሰብ ከመይ ገይሩ ነዚ ተግባር እዚ ይገብር? እዚ ኣይከውን ኢሎም። ሕጂ መንጎኦም እንታይ መጺኡ? ምፍልላይ መጺኡ። ወነ ግድን ምፍልላይ ክመጽእ እዩ። ኣብ መንጎ ሓቅን ሓሶትን፣ ኣብ መንጎ ዓመፅን ፍትሕን፣ ኣብ መንጎ ጸልማትን ብርሃንን፣ ኣብ መንጎ ሞትን ህይወትን፣ ኣብ መንጎ ሓጢኣትን ጽድቅን፣ ኣብ መንጎ ክርዳድን ስርናይን ምፍልላይ ክመጽእ እዩ። መዓስ? ኣብ ግዚኡ። ኣብ ግዚኡ። ተደባሊቑ ዝኸደሉ እዋን ግን ኣሎ እዩ። ተደባሊቑ ዝኸደሉ እዋን ግን ኣሎ እዩ። መሊኡ ኣሎ። እቲ ሓሳዊስ ነቲ ሓቀኛ መሲሉ ይኸይድ። እቲ ሓጥእ ጻድቕ መሲሉ ይኸይድ። እቲ ክርዳድ እንታይ መሲሉ ይዓቢ? ስርናይ መሲሉ ይዓቢ። እቲ ዝተዘርአ ስርናይ ክነሱስ ዳሕራይ እቶም ሃዋርያት ደቂሶም ምስ ተስኡ እንታይ ረኺቦም? ክርዳድ ረኺቦም እዮም። እንታይ ኢሎሞ? ዝዘራእናዮ ክርዳድ እዩ ነይሩ፣ ስርናይ እዩ ነይሩ። ክርዳድ ደኣ ካበይ መጺኡ ኢሎሞ። ጸላኢ እዩ ከምኡ ዝገበረ። ስለዚ ክምሕውዎ ደልዮም። ኣይፋልኩምን፣ ግደፍዎ። መዓስ እዩ ዝፍለ? ኣብ ቀውዒ፣ ኣብቲ ቀውዒ፣ ኣብቲ ፍለፍለ ምስ መጸ። ሕጂ ግን ሕደግዎ ምስኡ ይዕበ። ምኽንያቱ ነቲ ክርዳድ ክትብሉ ክትሲ ነቲ ስርናይ ድማ ከይትጎድእዎ ክብሎም ከሎ ኢና ንርኢ። ተደባሊቕካ ምኻድ ይከኣል እዩ። መወዳእታ ግን ኣባጊዕ ብየማን ኣጣል ብጸጋም ክፈሊ ዝኽእል ንኹለን ዝፈልጥ ጓሳ እዩ ዘሎ። ንኹለን ዝፈልጥ ጓሳ እዩ ዘሎ። ስለዚ ምፍልላይ ናይ ግድን ክኸውን እዩ። ክልቲኦም ተፈላልዮም፣ እቲኦም ሓቂ እዚ ናይ ጻድቕ ስራሕ እዩ፣ እዚ ድማ ናይ ሓጥእ ስራሕ ኢሎም ክዕምፁ ዝደልዩ፣ ብቕንኢ ክቐትሉ ዝደልዩ ጥራይ ዝነበሩ ሰባት እዮም። ዓለምና፣ ሃገርና፣ ቤተ ክርስቲያንና ሎሚ ብኸምኡ እንድያ መሊኣ ደላ። ከምኡ እኮ እያ ትኸይድ ደላ። ርኢኹማ ትርእይዋ ዘለኹም? ኣበይ ኣለና ሕጂ ንሕና ነስተውዕል፣ ንምስና ንፈትሻ። ምስቶም ብዙሓት ጫውጫው ዝብሉ ዘይኮነስ ሓቂ በየላ ነናድያ ጸቢቕና ምስ ክርስቶስ ደው ንብል። ክሳብታ ድሮ እታ ዓርቢ ፀሓይ እናጸልመተት እንከላ ዓለም ብምልእታ ኣንጻር ክርስቶስ እያ ነይራ። ውሑዳት እዮም ምስኡ ደው ዝበሉ። እቶም ናቱ ሃዋርያት ዝበሃሉ ከይተረፉ እንታይ እዮም? ፈሪሖም ዝሃደሙ ዳ። መን እዮም ደው ኢሎም ዝብለና? ዮሃንስን ኣዴና ቅድስቲ ድንግል ማርያምን። ኣብዛ መስቀል ኣብዛ ላዕላ ትርእይዋ ዘለኹም፣ እቶም ኣብ ድሕሪት ዘለኹም መጺኹም ኣስተባህሉላ ኢኹም። ሽዑ መሊሶም ነቲ ዕውር፣ "ንስኻ ኣዒንትኻ ከፊትልካ እሞ ብዛዕባኡ እንታይ ትብል?" ነቢይ ኢልዎም እሱ። ሕፅር ኢላ ኣላ። ግን በታ ዝፈልጣ ክምስክር ክኢሉ ኣሎ። ነቶም ወለዱ መርሚሮም፣ ንዕኡ መርሚሮም መሊሶም፣ "ዋ፣ ቅድም ነጊረኩም፣ ሕጂ እውን መሊስኩም ትምርምሩ ኣለኹም፣ ደቀ መዛሙርቲ ዶ ክትኮኑ ደሊኹም ኢኹም?" ኢልዎም። እስኻ ብሓጢኣት ዝተወለድካ፣ ንሕናስ ደቀ መዛሙርቲ ሙሴ ኢና። ንስኻ ደኣ ወዲ መዝሙር ይኹን ኢልዎ። እግዚኣብሔር ተመስገነ ይኹን። እቲ ሙሴ ጎይታይ ዝበሎ ናብኡ ክላገቡ ዝነገሮም ሰኣን ምስትውዓሎም፣ ከምቲ ንሊድያ ዝኸፈተላ ልቦም ስለ ዘይተኸፍተ፣ ሙሴስ ነጊርዎም ነይሩ እዩ። ንዕኡ ዘይተኣምን ነፍሲ ካብ ህዝባ ትመንቆስ ኢልዎም ነይሩ እዩ። ካብ ሙሴስ ናብ ክርስቶስ ክሰግሩ ነጊርዎም ተነቢሎም ነይሩ እዩ። ኣብኡ ደው ከይብሉ ሕለፉ ኢልዎም ነጊርዎም ነይሩ እዩ። ኣየስተባሃልዎም ግን ገና ምድራዊ ነገር ገይሮም መመክሒ ኣብኡ ደው ክብሉ መሪፆም። ኣብኡ ደው ክብሉ መሪፆም። እቶም ስድራ ዝፈርሕዎ ነገር እዚ ሎሚ ዘፍርሓና ዘሎ እዩ። ብስም እዚ ኢየሱስ ክርስቶስ ናዝራዊ ኢልካ እንተመስኪርካ እንታይ እዮም ዝገብርዎም? ካብ ቤተ መቅደስ ይሰጉዎም። ካብ ክርስቶስ ከይትስጎግ ፍራሕ፣ ካብ ኣምላኽ ከይትድርበ ፍራሕ እምበር ካብ ኣደባባያቶምን ካብ ኣዳራሻቶምን ካብ ኣኼቦኦምን እንተሰጎጉኻ ሰናይ ከመይ ዝበለ ሰናይ። ነቲ መንእሰይ ድማ ከም ልማዶም ከምታ ዝደለይዋ እንታይ ገይሮሞ? ሰጒጎሞ። ምኽንያቱ መስኪሩ፣ "እዚ ነቢ እዩ፣ ኣነ ሓጣ ይብሎኒ፣ ካበይ ምዃኑ ንሕናስ ኣይንፈልጥን ኢና" ኢሎሞ። እንታይ ኢሉ መሊሱሎም? "ካበይ ምዃኑ ዘይምፍላጥኩም ዘገርም" ኢሉ። ኣዝዩ ዘገርም እምበር፣ ኣዝዩ ዘገርም። ካበይ ምዃኑ ዘይምፍላጥኩም ሲ ክኢላታት ኢና፣ ለባማት ኢና፣ ምሁራት ኢና፣ መራሕቲ ኢና ትብሉ እሞ ነዚ ከምዚ ዝመሰለ ተኣምራት ኣብ ቅድሚ ዓይንኹም ዝገብር ካበይ ምዃኑ ዘይምፍላጥኩም ሲ ዘገርም እዩ። እዎ ዘገርም እዩ። ከምኡ ኮይንና ከይንህሉ ሎሚ መን እዩ እዚ ጎይታ እዚ ከየለለናዮ ይሓልፈና ከይህሉ ሕጂ እውን ነስተውዕል። ኣይፈለጥናዮን ዝብል ብቓል እኳ እንተዘይተዛረብናዮ ብግብሪ ግን ከምኡ ንብል ከይንህሉ። ምኽንያቱ ኣብ ቅድሜና ዝስራዕ ዘሎ ቅዱስ ቁርባን፣ ቅዱስ ቁርባን ዘይምውሳድ ክርስትና ዜሮ የብሉን። ብንስሓ ዘይምምልላስ ክርስትና ዋላ ሓንቲ የብሉን። ቤተ ክርስቲያን ጥራይ በፂሕኻ ምምላስ ትርጉም የብሉን። ኣብ ቅድሜኹም ዝፍተት ዘሎ መን ምዃኑ እንተትፈልጥዎስ እንታይ ኮነ ምበልኩም? ከምታ ነታ ሳምራዊት ሰበይቲ እዚ ማይ ኣስትይኒ ምስ በላ፣ እቲ ማይ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥሲ ንስኺ ምለመንክዮ እዩ። እዚ ኣብ ቅድሜና ደው ኢሉ ዘርፍድ ዘሎ እንታይ ምዃኑ እንተንፈልጦሲ መተቓዳደምናሉ። ይዋእና ግን ኣብ ናብራ እዛ ዓለም እዚኣ ጥራይ ኢና ንቀዳደም። ብላክ ፍራይደይ ዘይተቐዳደመ ኣለና ዶ? ገዲፍናዮ ዶ? ሎሚ ዝደሓይና ንኸውን፣ ለቢምና ግዲ ንኸውን፣ ለቢምና ንኸውን። ነቲ ብገንዘብካስ የራጉፁኻ። 10 ቅርሺ፣ 20 ቅርሺ ወሲኽካ ሰላምካ ዘለዎ ጌርካ ሸሚትካ ዘይትኸይድ ደቀይ። ነዚ ከምኡ ክንራገጸሉ ግባአና ነይሩ። ከይተራገጽና ድማ ዝኣክል ነይሩና። ነስተውዕል። ንኣሽቱ ኢና ዝበሃል ኣብ መንእሰያት ብፍላይ ነስተውዕል። ቤተ ክርስቲያንኩም ፍለጥዋ። ምምልላስ ንደቀይ ክብል ከቑርብ እየ ዝመጽእ ዘለኹ ትብሉ እንተሊኹም ትጋገዩ ኢኹም ዘለኹም። ንዓኹምን እዚኣ ንመን እያ ተዋሂባ ኢልና? ንዓኹምን ንደቅኹምን። ንዓኹምን ንደቅኹምን። ንስኻትኩም ዘይትገብርዎ ንደቅኹም ግበሩ ምባል ገበን እዩ እዚ። እንታይ ክገብር ዘለኒ ኢልኩም ኣርኣያ ኾንዎም እሞ እቲ ውላድሲ ኣቦ ክገብሮ ዝረኣዮ እዩ ዝገብር። ስለዚ ነቲ መንእሰይ ደርብዮሞ ኣውፅኦሞ ካብቲ ቤተ መቕደስ። ዓለም ምስ ደርበየትካ፣ ምስ ጓሓፈትካ፣ ዋላ ሓደ ረዳእ ዘይብልካ ምስ ኮንካ ድማ ንዕኡ እንተ ኣሚንካ ኣሊኻ መን ይመጸካ? ጎይታ መጽእ። መጺኡ ኸዓ ከም ዘውፅእዎ ፈሊጡሲ ንዕኡ ረኸቦ። ኣታ ብሓደ ወዲ ኣምላኽ ዶ ተኣምን ኢኻ ኢሉ። ጎይታይ ንሱ ከኣምንሲ ንሱ መን እዩ ኢሉ። ሕተቱ፣ መርምሩ መን ምዃኑ ክርስቶስ። ንሱ ኣቦ ዘለኣለም እዩ። ንሱ መንገድን ጽድቅን መቀድን ሓቅን ህይወትን እዩ። ንሱ እንጌራ ናይ ዘለኣለም ህይወት እዩ። ንሱ ብርሃን እዩ። ንሱ ፍቕሪ እዩ። ስለዚ ኣነ እዚ ምሳኻ ዝዛረበካ ዘሎ ኣነ እየ። ንእለት እንታይ ገይሩ ሽዑ? ይኣምን ኢሉ ኸዓ ሰገደሉ እያ። ኢየሱስ ንወጻኢ ከም ዘውፅእዎ ሰምዐ። ምስ ረኸቦ ኸዓ ኣታ ብወዲ ኣምላኽ ዶ ተኣምን ኢኻ በሎ። ንሱ ኸዓ ጎይታይ ብኡ ከኣምንሲ መን እዩ ንሱ ኢሉ መለሰ። ኢየሱስ ድማ ርኢኻዮ፣ እዚ ምሳኻ ዝዛረብ ዘሎ ንሱ እዩ በሎ። ንሱ ኸዓ ጎይታይ ኣኣምን በለ፣ ሰገደሉ እውን። ክብርን ምስጋናን ንኣምላኽ ይኹን። ኣኣምን ኢሉ ሰገደሉ ኸዓ። እዚ እቲ ክርክር ዳሕራይ እንታይ ይብለና? ነቶም ዝርእዩ ምእንቲ ኸይርእዩ፣ ምእንቲ ክዓውሩ፣ ነቶም ዕዉራት ድማ ምእንቲ ክርእዩ እየ ዝመጻኹ ኢልዎም። ስለዚ ተረዲእዎም ብዛዕባኦም ዝዛረብ ከም ዘሎ ፈሊጦም፣ እዝስ ንዓና ምዃኑ እኮ እዩ፣ ንሕና ከዕዉራት ምዃንና ዲና ኢሎሞ ፈሪሳውያን። ናይ ስጋ ዑረት ጥራይ ነይሩ እንተዝኸውንሲ ሓጢኣት ኣይምኾነኩምን ነይሩ። እቲ ዑረትኩም ግን መንፈሳዊ ዑረት ስለ ዝኾነ እንታይ ኢልዎም? ሓጢኣትኩም ኣባኻትኩም ጸኒዑ ይነብር። ምኽንያቱ እናረኣኻ እናሰማዕኻ ንምሕረትካ ዝኸውን ኣብ ቅድሜኻ እንዳተገብረ እንከሎ ልብኻ ተርኪሱ ክንዲ ኣሜን ትብል ከምዚ መንእሰይ ትሰግድሲ ልቦም ኣትሪሮም። ሕጂ መንፈሳዊ ዑረት እዩ ዘለዎም እምበር ብስጋ እሞ ይርእዩ ኣለዉ። እኳ ደኣ ተጣበቕቲ ኮይኖም ናይ ሰንበት ነቲ ጎይታ ሰንበት ኖ። ክኸስዎ እዮም መጺኦም። ዑረትኩም ናይ ስጋ ጥራይ ነይሩ እንተዝኸውንሲ ሓጢኣት ኣይምኾነኩምን። ግን መንፈሳዊ ዑረት ስለ ዘለኩም እሞ ምትርካስ እውን ስለ ዝኣበየ ነቲ ፈውሲ ብቅድሜኹም ከሎ ምጥቃም ስለ ዝኣበኹምሉ እንታይ ኮይኑ? ሓጢኣትኩም ኣባኻትኩም ጸኒዑ ይነብር። ስለዚ ንስኻትኩም ከ እንታይ ምበልኩም ብዛዕባ እዚ? ንሕና ኸ እንታይ ምበልና ብዛዕባ እዚ? ሓንቲ ጓልና ብቐዳማይ መልእኽቲ ሰዲዳትለይ፣ "ኣቦይ ቀሺ፣ ሎሚ ኣብ ቤተ ክርስቲያንናስ እንታይ ኮይኑ እዩ ፈውሲ ዘይከውን ዘሎ ከምቲ ናይ ሃዋርያት ዘመን? ስለምንታይ?" መቸም ምድንጋር ብዙሕ እዩ ዝግበር ዘሎ፣ ዘይቲ እናተሸጠ፣ ማይ እናተሸጠ ብዙሕ ንርኢ ንሰምዕ ኢና። ነስተውዕል፣ ተጠንቀቑ። ምሕረት ኣምላኽ ወርቅን ብሩርን የብልናን፣ እንታይ ደኣ ብስም ኢየሱስ ክርስቶስ 5 ሳንቲም ኣየኽፈልዎን። ነዚ ዕውር ዓይኑ ክኸፍተሉ እንከሎ እሞ ብኹሉ ብሕክምና እውን ዋላ ሓንቲ ተኽእሎ ዘይብሉ ብህፃኑ ካብ ክውለድ ከሎ ትሒዙ ዓይነ ስውር ስለ ዝነበረ ምንም ምኽንያት የብሎምን። ዓይኑ ዝኸፈተ ጎይታ ዋላ ሓንቲ ይሓተተን፣ እንታይ ደኣ እመን በቲ ዝተገብረልካ ጥራይ ተባሂሉ። ንዓይን ንዓኹም ሎም እውን ምሕረት ኣብ ምንታይ እዩ ዝጎድል ዘሎ? ካብቲ ቦ ምሕረት ኣይጎደለን። ካበይ? ካባይን ካባኹምን። እንታይ ኮይንና? እምነትና ጎዲሉ። እምነትና ጎዲሉ። ብፍላጥ ይኹን ብምርዳእ ይኹን ብዘይ ምርዳእ ካብቲ ክንቀርብ ኣምላኽ እንተሊኻ ኢና ንብል። ሪኢኹም ኣለኹም? እዚኣ ጌጋ እያ ኣበሃህላ። ኣምላኽ እንተሊኻ ዋ፣ ህላዊኡ ድማ ክንጠራጠር። ኣምላኸይ ህያው ኢኻ እሞ እዚ ግበረለይ፣ እዚ ደልየ ኣለኹ። ኣጀንዳ ሒዝና ንምጻእ። እቲ ኣጀንዳና ድማ ምስኡ ንዘራረበሉ። ኣምላኽ ብሰዓቱን ብግዚኡን ንዓና ዘድሊ ከይገበረ ሓሊፉ ይፈልጥን ኣይሓልፍን ኢኻ። ምሒሩ እዩ፣ ይምሕር ኣሎ፣ ንዘለኣለም ከዓ ክምሕር እዩ። ንሱ ቦትኡ እዩ ዘሎ። መን እዩ ቦትኡ ለቒቑ ዘሎ? ንሕና። መን ምዃኑ ኣይፈለጥናዮን ዘለና። ኣብ ሕብረት ደው ኣይበልናን፣ ኣብ ፍቕሪ ደው ኣይበልናን፣ ኣብ ሓድነት ደው ኣይበልናን፣ ኣብ ሓቂ ደው ኣይበልናን። ስለዚ እግዚኣብሔር ኣምላኽ ሎሚ ከምዚ መንእሰይ መንፈሳዊ የዒንትና ተኸፊቱ፣ ጎይታይ ይኣምን፣ ኣብ ቅድመይ እናሓለፍካ ዝሓለፈ ዘመን ይኣክል፣ ሎሚ ብንስሓ ንስኻ ምሳይ ኣነ ድማ ምሳኻ ምንባር መሪጸ ኣለኹ ክንብል ይግብኣና እዩ። ከምዚ እንተንገብር መከራና ሰላማዊ ሰልፊ ምግባር ኣይመድለየናን፣ ኣይመድለየናን። ኣብ ዘይሰምዓካ ደብሪ ኣይትማህለል ይብሉ ኣቦታትና። ኣብ ዘይሰምዓና ደብሪ ንማህለል ፍትሒ ከዓ ረኺብና ኣይንፈልጥን። ነቶም ዘይብሎም ንልምኖም ኣይንረክብን። ነቲ ዘለዎ ግን ዕሽሽ ኢልናዮ። ስለዚ ዝኸበርኩም ናይ እግዚኣብሔር ቤተሰብ ነስተውዕል እሞ ንስኻትኩም ከ እንታይ ምበልኩም? ኣባና ዝተገብረ ተኣምራት ማእለያ የብሉን። ረሲዕናዮ ግን። ስለዚ እግዚኣብሔር ኣምላኽ ከምቲ ነቲ መንእሰይ ኩላ ዓለም ምስ ጓሓፈቶ፣ ሎሚ እውን ሻርነት በዝሕ፣ ተንኮል በዝሕ፣ ክፋእ በዝሕ እሞ ከጉሕፍኹም እዮም፣ ክሰጉኹም እዮም፣ ከግልልኹም እዮም። ድምብርጽ ግን ከይብለኩም ኣብ ሓቂ ደው በሉ። ኣብቲ መወዳእታ እዚ ኩሉ ተሓባሊቑ ዝኸይድ ዘሎ ምፍላይ ክመጽእ እዩ። እወ ጎይታይ ይኣምን ኢልና ሎሚ ኣብ ክርስቶስ ክንሰግድ፣ ንኻልእ ዋላ ሓንቲ ከይንሰግድ፣ ምድሓን ዘበለ ብጀካ ብክርስቶስ ካልእ ብኸቶ የለን። ግብረ ሃዋርያት ምዕራፍ 4 ንርኣዮ። ምድሓን ብጀካ ብክርስቶስ ብኻልእ ከቶ ፍጽም የለን። ገዛኢና ብጀክኡ ካልእ ዋላ ሓደ ከይህሉ። ፈሪሕና ከይገለጽናዮ እንሓልፍ ሓቂ፣ ከይገበርናዮ እንሓልፍ ሓቂ ህይወት ከይህሉ። ሎሚ ንነብስና ንፈትሻ። ብዛዕባኡ እንታይ ትብሉ ንስኻትኩም ከ? እንታይ ትብሉ? ኣምላኽ ስለ ቃሉ ተመስገነ ይኹን። ናይ ልብና የዒንቲ፣ መንፈሳዊ የዒንቲ ይኽፈተልና። ኣህልሊና ብውሳኔ ሎሚ ናብኡ ክንቀርብ ኣምላኽ ይደግፈና። ክብርን ምስጋናን ንኣምላኽና ይኹን። ኣሕዋተይ ዝተጠመቓ፣ እቶም እንግሊሽ ጥራይ ዝዛረቡ እንተዝህልዉ ጽቡቕ ነይሩ፣ ምወሰኽኩልክን ነይረ። ግን ኣዴታት ብፍላይ ሓላፍነት ኣለክን። ደቅና ተጠሚቖም በቲ ክዓብይሉ ዝግብኦም ኣብ ቤት ኣምላኽ ክዓብዩ ሓላፍነትክን እዩ። ተወሊዶም እንተዘየጥቢኽንኦም፣ እንተዘይመጊብክንኦም ክዓብዩ ይክእሉን እዮም። ካብ ቤተ ክርስቲያን ተወሊዶም ድማ ብቃል ኣምላኽ፣ ብጸሎት፣ ብቁርባን እንተዘይዓብዮም፣ ከምዞም ንሶም ስለ ዘይውስኹ እየ ዝወቕሶም ዘለኹ እዞም ወለዲ እምበር፣ ደቆም ብምቕባሎም ኣነ ብጣዕሚ እዩ ደስ ዝብለኒ። ደቅና ኣብቲ ቤቶም ይጉየይሉ፣ እግዚኣብሔር ተመስገነ ይኹን። ከምዚ ዝበለ ቤት ሰሪሕናሲ ንደቅና ዋላ እንዳበኸዩ ዋላ እንዳጎየዩ ይዓንድርሉ እሞ፣ ጽባሕ ንግሆ ኣምላኽ ጽቡቕ ገይሮም ክፈልጥዎ እዮም። ደስ ክብሎም እዩ። ዝዓበኹሉ ቤተይ። ምስኣ እንታይ ንውስኸሎም? ንእሽተይ ጸሎትን ቃል ኣምላኽን እናገበርና ተነሪኦም፣ ብፍላይ ድማ እቲ ህንጻ እንታይ ይኸውን? ጽኑዕ ህንጻ ይኸውን። ስለዚ ናብ ቤት ኣምላኽ ምምጻእ ናትክን ሓላፍነት እዩ። ሎሚ ጥራይ ኣይኮነትን፣ ኩሉ ግዜ ህይወቶም ምሉእ ናይ እግዚኣብሔር እዮም። ሎሚ ከምዚ በዓል ፈረቓ ዘለካ ኣርእኒ ወደይ ዝብል ኣምላኽ ኣምጽዮ ናብ ቤተይ ኣርእያኒ ደቀይ ዝብል ኣምላኽ እዩ ዘለና እሞ፣ ከይተቋርጻ ቤት ኣምላኽ ንዑና ይበልኦም። ሰብ ቃል ኪዳንክን ናብ ቤት ኣምላኽ ምስ ኣምላኽ ኮንክን ምዕባዩ ሰናይ ክኸውን እዩ። ካብ ኣምላኽ እንድሕር ተፈሊኻ ግን ኩሉ ከቢድ እዩ። ክብርን ምስጋናን ንኣምላኽ ይኹን። የቐንየለይ። የቐንየለይ። ራእይ ከመይ ሓዲርኩም? ከመይ ቀኒኹም? እግዚኣብሔር ኣምላኽና ተመስገነ ይኹን። እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ኣብዚ ናይ ቅዳሴ፣ ናይ ምስጋና፣ ናይ ኣምልኾ ሓቢርኩምና ዘርፈድኩም ድማ ኩልኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ደቅናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስምዓልና። ኩሉ ግዜ ኣብ ቤቱ ተተኺልኩም ንኣምላኽ እናመስገንኩም ህይወትኩም ምሉእ ክትነብሩ ድማ እግዚኣብሔር መንፈስ ቅዱሱ ልኢኹ ናቱ ይግበርኩም። ኣቦና ኣቦ ተስፎም ቃለ ህይወት የስምዓልና። ሰማዕናዮ፣ ተማሃርናዮ፣ ንስለ ምስማዕ ዘይኮነ ክስምዓና፣ ብናይ መንፈስ ኣዛን ሰሚዕና ክንነብረሉ፣ እንታይ ጎዲልኒ ኣለና ክንምልኣሉ፣ ተኣዘዝናዮ ክንፍጽመሉ፣ ከም ቃሉ ነቢርና ኣብ ቅድሚ ኣምላኽ ንኽብሪ ኣምላኽ ተማሃርናዮ ቃሉ ደው ክንብለሉ እግዚኣብሔር ንኹልና ይሓግዘና። እዞም በዚ ሎማዓት ጸጋ መንፈስ ቅዱስ ዝተቐበሉ ህፃናት ድማ ተባረኹ፣ ተቐደሱ ይግበረልና። እግዚኣብሔር ዝኸብረሎም፣ ንሕና ድማ ንሕጎሰሎም ውሉድ ይግበረልና። ከምቲ ኣቦና ኣቦ ቀሺ ተስፎም ዝበሉና፣ ኣብ ቤት እግዚኣብሔር ኣምጺኹም ከተዕብይዎም ድማ ቤተ ክርስቲያን ሓደራ ትብል። ዝሓመሙ ኣለዉ፣ ጸሎት ግበሩልና ዝበሉና ወልዳይ፣ ላሜክ፣ ሜሮን፣ ኤልሳቤጥ ኣብ መወዳእታ ብጸሎት ክንዝክሮም ኢና። ከምኡ እውን ብዛዕባ ናይ ኒውዮርክ መገሻ ጽባሕ ቀዳም ለይቲ እዩ፣ ዓርቢ ምሸት ማለት እዩ። እቶም ተመዝጊብና ዘሎና ንሰሎሞን ሓውና ክንረኽቦ፣ እቶም ዘይተመዝገብና ዘለና ድማ ቦታ ስለ ዘሎ፣ እታ ባስ ክሳብ 53፣ 55 ትሕዝ እያ እሞ፣ ቦታ ስለ ዘሎ፣ እቶም ግዜ ዘሎና ክንምዝገብ። በቲ ሓደ ወገን ክሓስብ ከለኹስ፣ ከም ካልኣይ ቀብሪ ናይ ኣቦና ቆሙስ ኣርኣያ ገርና ክንወስዳ ኢና። ምኽንያቱ ኩሉ ግዜ እሶም ከለዉ ንኸይድ ነርና። ኮቪድ ምስ መጸ ግን ከይተራኸብና ከለና፣ እግዚኣብሔር ንዓዲ ኩልና ከይዶም ክሳዕ ነርክቦም እግዚኣብሔር ብንየቀበሎም እሞ፣ እቶም ዘይተመዝገብና ክንምዝገብ፣ እቶም ተመዝጊብና ዘለና ድማ ምኻድና ከነረጋግጽ ንሓውና ሰሎሞን ንርከቦ። ምህረተ ኣብ ተስፋ ሚካኤል እናበልና ዝሓመሙ ብጸሎት ክንዝክሮም ቀኒና ነርና። ግን ፈቓድ እግዚኣብሔር ኮይኑ ምሕረተ ኣብ ካብ ኢንዲያና፣ ተስፋ ሚካኤል እውን ካብ ኒውዮርኪ ክልቲኦም ዓሪፎም፣ ብጸሎት ኢና ክንዝክሮም ኣርፊድና እሞ እግዚኣብሔር ብብሩህ ገጹ ይቀበሎም፣ ናይ ነፍሲ ዕረፍቲ ድማ ይሃቦም። ካልእ ካብዚ ከባቢና ሓዘን መርድእ ኣሎ። ኣዴና ኣደይ መብራት ንጉሰ ዓሪፋ ኣላ። ሎሚ ለይቲ ዓሪፋ ማለት እዩ። ክልተ መብራት እየን ዘለዋና። ኣዴና ኣደይ መብራት ንጉሰ፣ ኣደ በዓል ገነት፣ ኣደ በዓል ስምረት፣ ኣደ በዓል ጸጋ ማለት እዩ። ሎሚ ለይቲ ዓሪፋ ኣላ። እግዚኣብሔር ናይ ነፍሲ ዕረፍቲ ይሃባ። ግን ሓዘን ኣበይ ከም ዝኾነ ጌና ካብ ጽባሕ እዩ ክፍለጥ ኢሎም ኣለዉ። ጥራሕ ሓብሩና ስለ ዝበሉ እዩ እሞ እግዚኣብሔር ንኹሎም ናይ ነፍሲ ዕረፍቲ ይሃቦም። ነቶም ሓዚኖም ዘለዉ ድማ እግዚኣብሔር መጸናንዒ ይስደደሎም። ከምቲ ክንመሃሮ ዘርፈድና ድማ እቶም ሕጂ ሓሊፎም ንብሎም ዘለና ንሳቶም ኣይኮኑን ክምለሱ፣ ንሕና ኢና ክንሓልፍ ናብኣቶም ክንከይድ እሞ ንዝሓልፍ ንዝገይሽ ድማ ስንቂ የድልዮ እዩ እሞ ስንቅና ክንሰንቕ ዘድልየና ንመጋሻ ክንዳሎ ድማ እግዚኣብሔር ንኹልና ሓይሊ ይሃበና። ሓውና ብርሃነ ተኽለ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም? ብሰላም ዝኣከበና ኣምላኽ ዝተመስገነ ይኹን። ሎማዓልቲ ኣነ ተኽለ ብርሃነ ዘይኮነስ ሰለሞን ዓንደ ሚካኤል ይኸውን። ሰለሞን ተጸሊእዎ ኣብ ገዛ እዩ ዘሎ። ሕጂ ምሕረት የውርደሉ። እቲ ብዛዕባ ናይ ኒውዮርክ ንግደት ዘለና ንግደት፣ ኣነ ሽምኩም ክጽሕፍን፣ እቲ ገንዘብ ክትህቡ እንተ ደኣ ኮንኩም ክቕበለኩም ዝኽእል ኣነ እየ ማለት እዩ። ማለተይ ከክንድኡ ኮይነ እየ ክምዝግብ ሎማዓልቲ ማለት እዩ። ክሳዕ ሕጂ 31 ዝተመዝገብኩም ኣለኹም። እቶም ገንዘብ ዘይከፈልኩም ኣነ ክቕበለኩም ይኽእል እየ። ከምቲ ቦይ ቀሺ ዝበሎ ናይታ ኣውቶቡስ ካፓሲቲ ዳርጋ 55 ኣቢሉ ክኸውን እዩ። እቲ ሽዑ ግዜ ሰብ እንተ ደኣ መሊኡሲ 50 ቅርሺ ከንከፍል ኢልና ኢና ዘለና። ግን ካብኡ እንተ ደኣ ውሒዱ ግን ሓገዝ ክንሓተኩም ከም ምዃንና ኣይትረስዑ። ሓውና ጴጥሮስ ቢንያም እዩ። ነታ ኣውቶቡስ ዝዝውራ፣ እቲ ፕራይስ ድማ ተቐቢልናዮ ዘለና 2450 እዩ እሞ፣ እዚ ወድሓንኩም። ኣነ ሕጂ ኣብቲ ቅድሚት ኮፍ ኢለ ክጽበየኩም እየ። ስለዚ ናባይ ምጹ። ያው ሰዓት እውን ይኸይድ ስለ ዘሎሲ፣ ካልኣይቲ ሓበሬታይ ኦኬ፣ ብዙሕ ሓበሬታ እኳ የብለይን፣ ግን ንማማ ርግበ ነጸላ ዝሃብክን ኣደ፣ እቲ ነጸላኽን ምስ ዶክተር ሰረቐ ገዲፋትልክን ኣላ። ፍረ ህይወት ገብረ ማርያም፣ ክፍለ ማርያም፣ ኣብዚ እንተ ደኣ ኣሊኺ ከይረኣኽኒ ከይትኸዲ። ሎማዓልቲ በዚ ዝተዋህበኒ ሪፖርት፣ ክልተ ኣዴታት ሞባይለን እተን ሓደ 25 እተን ካልኣይቲ 30 ሂበን ኣለዋ። ግን ድማ ከምኡውን ኣርባዕተ ኣዴታት ዕሽር ኢለን እተን ሓደ 190፣ እተን ካልኣይቲ 85፣ እተን ሳልሰይቲ 85፣ ከምኡውን እተን ራብዐይቲ 75 ሂበን ኣለዋ። ሓደ ኣቦ ዕሽር ኢሎም 312 ሂቦም ኣለዉ። ሓንቲ ሓፍትና ዕሽር ኢላ 1500 ቅርሺ ሂባ ኣላ። ሓንቲ ሓፍትና እውን ከምኡ ዕሽር ኢላ 300 ሂባ ኣላ። ሓደ ሓውና፣ የሕዋትና ኣርባዕተ እዮም፣ ንፍትሓት ኢሎም 50፣ 100፣ 50፣ 200 ሂቦም ኣለዉ። ሓደ ስድራ ቤት ዕሽር ኢሎም 615 ሂቦም ኣለዉ። ከምኡ እውን ሓንቲ ሓፍትና ንዕዳ ቤተ ክርስቲያን ማለት ንሞርትጌጅ ሳፖርት ኢላ 600 ሂባ ኣላ። ሓንቲ ኣደ ዓደይ በጺሐ ብሰላም ስለ ዝተመለስኩ ኣምላኽ ምስጋና ኢለን 50 ሂበን ኣለዋ። ሓንቲ ሓፍትና ንቅዱስ ቁርባን ዘብጽሓኒ ኣምላኽ ምስጋና ኢለን 100 ሂበን ኣለዋ። ሓንቲ ኣደ ናይ መስፍን ኣረፋይን ወድና ፍትሓት ኢለን 200 መባእ ሂበን ኣለዋ። ሓንቲ ኣደ ንፍትሓት ወዲ ኣሮን፣ ሓውና ዮሃንስ ኢላ 50 መባእ ሂባ ኣላ። ሓንቲ ኣደ ይገይሽ ስለ ዘለኹ መድኃኔ ዓለም ብሰላም ይብጽሓኒ ኢለን 50 መባእ ሂበን ኣለዋ። ሓንቲ ኣደ ወደይ ስለ ዘርኣየኒ ምስጋና ንመድኃኔ ዓለም ኢለን 200 መባእ ሂበን ኣለዋ። ሓንቲ ኣደ መባእ 500፣ ከምኡውን ዕሽር 200፣ 700 ቅርሺ ሂበን ኣለዋ። ሓንቲ ኣደ ኣምላኽ ናይ ኢሚግሬሽን ሲቲዝንሺፕ ስለ ዝሰለጠለይ ኢለን 50 መባእ ሂበን ኣለዋ። ሓንቲ ኣደ ማለት ማማ ትብለጽ ገብረ ማርያም ዕሽር ኢላ 75 ቅርሺ ሂባ ኣላ። ሓደ ስድራ ሎሚ መዓልቲ ናይ ወድና በርስደይ ስለ ዝኾነ ብመጀመርታ ክብሪ ምስጋናን ንኣምላኽ ይኹን። ንወድና ዕድመን ጥዕናን ኣብ ስርሑ ኣሳልጦ ሓሳብ ልቡ ክሰምረሉን ጸሎት ግበሩሉ ኢሎም 200 ሞባእ ሂቦም ኣለዉ። እሞ ብሰላም ዘምጽኣና ኣምላኽ ብሰላም ናብ ገዛና ምለሰና። ኩልኻትኩም ተሓጒስኩም ትኸዱ ከም ዘለኹም ተስፋ ንገብር። እሞ ብሰላም ይቐንየልና። ሕጂ ኣብቲ ቅድሚት ኮይነ ክቐበል እየ። እቶም ኒውዮርክ ክትከዱ ትደልዩ መጺኹም ርኸቡኒ። እሞ ብሩህ መዓልቲ። ድሕሪ ምስላም እታ ክላስና ክትቅጽል እያ። እቶም ግዜ ዘለኩም ንቕድሚት ምጽእ በሉ ኢኹም፣ ኣብ ድሕሪት ኣይትትረፉ። ኣድንኑ ኣርእስቲክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርክን ወይስሃለነ። ኦ እግዚኦ ኣድኅን ሕዝበከ ወባርክ ርስተከ ረአዮሙ ወአልዕሎም እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ ረአዮሙ ወአልዕሎም እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ ረአዮሙ ወአልዕሎም እስከ ለዓለም። ወዕቀባ ለቤተ ክርስቲያንከ ቅድስት እንተ አጽረይኳ ዘኳ በደሙ ክቡር ለዋሕድ ወልድከ ይጁን አምላክነ መድኃኒነ ኢየሱስ ክርስቶስ። ወጸዋዕካ ትኩን መሐለ ነገሥት ለሕዝብ ቅዱስ እለ መጻእኩም ወለተጋባእኩም ለጸለይኩም ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋ ቅዱሰ ወእለ ሰተይክሙ ደመ ክቡረ ይስረይ ለክሙ ኃጢአትክሙ ዘኀለፈ ይምሐርክሙ ወበዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ሕሊና ንጽሕት ወድንግልና ሥጋ ትምት ለዓለመ ዓለም። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክሙ ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ተቐበልናዮ ሥጋ ወደሙን ሕድገተ ኃጢአት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ሥግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ነአኵት ንሥአነ ጸጋ ዘመንፈስ ቅዱስ። እትዉ በሰላም። ቅዱስ እግዚኣብሔር ኣምላኽና፣ ከካብ ቤትና ምውጻእና፣ ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ፣ ካብ ቅዱስ ቦታኻ ምውጻእና፣ ነናብ ቤትና ምኻድና ድማ ሰላም ግበረልና። ኣብ መገድና ብዙሕ ንርኢ ኢና እሞ፣ ካብቲ ንሪኦ ሓደጋ እስኻ ሓልወና። ብቕድሜና መሪሕኻ፣ ብድሕሬና ኮብኪብካ፣ ብየማነ ጸጋምና ጋሪድካ፣ መገድና መገዲ ደሓን፣ መገዲ ሰላም ግበረልና። ቅዱስ እግዚኣብሔር ኣምላኽና፣ ከምቲ ናብዚ ዝመጻናዮ ደይኮነስ እንታይ ደኣ ካልኦት ሰባት ኮይንና ተቐዲስና ተባሪኽና ተመሊእና ክንከይድ ድማ ናትካ ፍቓድ ይኹነልና። እዞም በዚ ለን በዓል ጸጋ መንፈስ ቅዱስ ዝተቐበሉ ህፃናት ድማ ተባረኹ ተቐደሱ ግበረልና። ንስኻ እትኸብረሎም ንሕና ድማ እንሕጎሰሎም ግበረልና። ኩሎም ወሊድና እንዕብዮም ዘለና ኣወዳቶም ኣወልዶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። እቶም ኩሎም መባኦም ተሰኪሞም ዝመፁ ኣቦታትን ኣዴታትን ኣሕዋትን ኣሓትን ድማ ንስኻ ስማቶም ትፈልጦም ኢኻ እሞ ንኹሎም ኣብ ዓንዲ ወርቅኻ ጸሓፈሎም። ኣብዚ ንጸጋ ንበረኸት ንዕድመ ንጥዕና ኣብ ሰማይ ድማ ንጽድቅን መንግስተ ሰማይ ቁጸረሎም። እቶም ገሾም ተመሊሶም ብድሓን ተመሊስና ኢሎም ዘመስግኑኻ ንሕና እውን ነመስግነካ። እቶም ክገሹ ደልዮም መገድና መገዲ ድሓን መገዲ ሰላም ግበረልና ዝበሉኻ ድማ ምስኣቶም ኮይንና መገዶም መገዲ ድሓን መገዲ ሰላም ክትገብረሎም ድማ ንምዕቆበካ። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና መንጎና ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም ገርካ ንኹልና ዝኸውን ግበረልና። እቲ ኹናት ንኹልና ጎዲእና እሞ እዚ ሰላም እዚ ድማ ንኹልና ንዓና ንኸባቢና ዝጠቅም ሰላም ናይ ሓቂ ሰላም ግበረልና። ከምቲ እተምሃርናዮ ቃልካ ድማ ብመንፈስ ክንዓቢ ቃልካ ፈሊጥና ንዓኻ ክንፈልጥ መገድኻ ፈሊጥና ድማ ተኣዘዝናዮ ክንፍጽም እትብለና ክንገብር ድማ ከም ቃልካ ክንነብር ንስኻ ሓግዘና። ነቶም ሓሚሞም ኣስማቶም ንፈልጦም ወልዳይ፣ ላሜክ፣ ሜሮን፣ ኤልሳቤጥ ንሕና ኣስማቶም ዘይንፈልጦም ንስኻ ግና ኣስማቶም ትፈልጦም ኣብ ሙሉእ ዓለም ዘለዉ ሕሙማት ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ንኹሎም ስቓዮም ኣቕልል፣ ስባሮም ጸግን፣ ሕማሞም ፈውስ፣ ኢድካ ኢድ ምሕረት ዘርግሓሎም። ኣብ ሓዘን ዘለዉ ሓዘኖም ደብስ፣ ጠሚዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ተኣሲሮም ዘለዉ ፍትሓልና። ብቐትሩ ዝጸልመቶም መሬት ብገፍሑ ዝጸወቦም ብዙሓት ኣለዉ እሞ እግዚኣብሔር ኣምላኽና ኣብ ጸልማቶም ብርሃን ኣብቲ ጸወምድኦም ድማ ራህዋ ክትኮነልና ንልምነካ ኣለና። ኩሉ ኢኻ እስኻ እሞ ኩሉ ኩኖም፣ ኩሉ ኩኖም እግዚኣብሔር ኣምላኽና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እዚ ጾም እዚ ድማ እስኻ እትሪኦ እስኻ እትቕበሎ ጾም ግበረልና። ልደት ከነኽብር ኢና ንጽበ ዘለና እሞ ከምቲ ኣብ መብልዕ ማል ተወለድካ በዚ ጾም እዚ ድማ ጽሩይ ልቢ ረኺብና እስኻ እትውለደሉ እስኻ እትዕርፈሉ ልቢ ክህልወና በዚ ጾም እዚ ኩልና ክንንስሓሉ ናብ ንስሓ ክንቀርበሉ ድማ እስኻ ርድኣና። ነፍሳት ኣግብርቲከ ወኣእማቲከ ዓንደ ሚካኤል፣ ምሕረት ኣብ፣ ተስፋ ሚካኤል፣ ወለተ ማርያም፣ ወለተ ኪዳን፣ ኣስካለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ስምከ ዘለዓለም መንግስቱ።